ክቡራት ተዓዘብትና፣ ንሎማዓንቲ ኣብ ነጸብራቕ ቲቪ ምስ ሊድያ በረኸት፣ ኣነ ዘይኮንኩ ዕዱም ጋሻ፣ ሊድያ በረኸት ንገዛእ ርእሳ ዕድምቲ ጋሻ ኮይና መጺኣ ኣላ። ሓደ ሓበሬታ ስለ ዘለና ብዛዕባኡ ሕጽር ዝበለ ዕላል ክንከይድ ኢና። ሊድያ፣ ኣብታ ናትኪ ፕሮግራም እንቋዕ ደሓን መጻኺ። እንቋዕ ደሓን ጸናሕካ ኣብሪማ ሓወይ። የቐንየለይ ስለቲ ዕድመ ኣኽቢርካ እውን ንስኻ ምምጻእካ ኣብዛ ፕሮግራመይ ኣዝየ ዘመስግነካ። ዋና ኮይንካ ዲኻ ንብሎ ዘውራ? ኖ፣ ኖ፣ ኣይኮንኩን። ንሕጂ ጥራይ። እዚኣ ናትኪ እያ። ሕጂ እንታይ እታ ናይ ሎማዓንቲ ደምጸትና? ሓደ ፍጻመ ኣጋጢሙ ኣሎ ማለት እዩ፣ ወይ ሓደ ሓበሬታስ ሰሚዕና፣ እሱ ኸውን ኣብቲ ናትኪ ናይ ኢንስታግራም ፔጅ ሸር ጌርክዮ ኣለኺ። እወ። ብዛዕባ እንታይ እያ? ኣነ ንኽፈልጥ እየ ናብዛ ናትኪ ፕሮግራም መጽየ ዘለኹ እሞ፣ እታ ተዋሂባትኪ ዘላ ደብዳቤ እንታይ እያ ትርጉማ? እንታይ እያ ትመስል? ስለምንታይ እያ ኸ ናብ ሊድያ ተላኢኻ? እሳ እሞ ዕልልና፣ ዕላልና ክንቅጽል ኢና ሽዑ። ሕራይ ኣብሪማ ሓወይ፣ ኣዝየ እየ ዘመስግነካ። እዛ ደብዳቤ ዲና ክንብላ ወላ ናይ ምስጋና ወረቐት ኢና ክንብላ፣ ቦክስ ቱ ቦክስ ዝበሃሉ ካምፓኒ ኣለዉ። እቶም ካምፓኒ ከዓኒ ምስ ኔትፍሊክስ ዝሰርሑ ካምፓኒ እዮም። ሕጂ ዓመት ዓመት ዶኩመንታሪ ከምዚ ንከታተሎ ናይ ቱር ዲ ፍራንስ ኣብ ሓደ ዓመት ምስ ተዛዘመ፣ ናይ ዝሓለፈ ዓመት ከመይ ከም ዝነበረ ሂንት፣ ነቲ ድሒሩ ዝከታተል ክኸውን ይኽእል፣ ወላ እውን ብሓፈሻ ዘይተኸታተሎ ሰብ ክኸውን ይኽእል፣ ዶኩመንታሪ ቪድዮታት ይሰርሑ እዮም። ስለዚ ንዕኡ ክኾኖም ናይ ሓደ ኣርካይቫል ፕሮዳክሽን ካምፓኒ እዩ፣ እቲ ቦክስ ቱ ቦክስ ዝበሃል። ሕጂ ዳታታት ይእክቡ ማለት እዩ። ባዕሎም ኣብቲ ግዜ ኮይኖም ዝሰኣልዎ ክኸውን ይኽእል፣ ወይ ድማ ጸኒሖም ዝጎደለ ሓበሬታ ክምልኡ ካብ ዝደለይዎ ሰባት ከዓ ይውከሱ ማለት እዩ። እዚኣ እታ ናቶም ፕሮፌሽናል ስራሕ ማለት እያ። እቲ ኣጋጣሚ ከዓ እንታይ እዩ? ዝሓለፈ ዓመት ቱር ዲ ፍራንስ መበል 111 ዝካየደሉ ዝነበረ፣ ቢንያም ግርማይ ከዓ ንኤርትራ ወኪሉ ዝተሳተፈላ ማለት እዩ። ኣጋጣሚ እቲ ሙድ ከመይ ከም ዝነበረ መቸም ብሓፈሻ ኩላህና ንፈልጦ ኢና። ህዝቢ ኣብ ውሽጥን ወጻእን ብዙሕ በብወገኑ ሓጎሱ ደስትኡ ገሊጹሉ እዩ ነቲ ዝነበረ ኣጋጣሚ። ናይዛ ወረቐት ፍሉይ ዝገብራ ግን ሽዑ ሓንቲ ቪድዮ፣ ኣብ ሳልሳይ መድረኽ ቢንያም ቀዳማይ ምስ ተዓወተ፣ እቲ ቫይብ ናይ ኣስመራ ጽቡቕ ነይሩ፣ ግን ብመጠኑ እዩ ነይሩ። ወጺና ቺር ገለ ጌርና ኣብ ከተማ ማለት እዩ። ብድሕሪኡ ኣብታ ሻምነይቲ መድረኽ ዝያዳ ኸዓ ህዝቢ እቲ ዘይከታተል ወላ ዝነበረ፣ ሓፈሻ ወላ ብፍላይ ብዙሓት ደቂ ኣንስትዮ መሳርሕተይ ወላ ዝነበራ ዝያዳ ኪሪያሲቲ ወይ ከዓ ከምዚ ጦብላሕታ ወይ ተገዳስነት ኣሕዲረን ኣብቲ ጉዳይ ማለት እዩ። ብብዝሒ ኮፍ ኢልና ንርኢ ገለ ነይርና። ኣጋጣሚ ዘይርስዓኒ ሽዑ ኣብዚ እንዳ ሰሌ ኣብኡ ምስቲ ህዝቢ ኮይነ እየ ዝርኢ ነይረ። ምሳይ እውን ሰባት ብዙሓት ነይሮም ገለ። ጎደና ሓርነት እንዳ ሰሌ ነቶም ኣስመራ ዘይፈልጥዋስ። እወ፣ እታ ባር ማለት እየ፣ ይቕሬታ። እወ፣ ጎደና ሓርነት ጥቓ ዳንኤል ፋስት ፉድ ዘላ እንዳ ሰሌ። ኣብኣ ኮፍ ኢልና እንዳረኣና ሻምናይ መድረኽ ኮይኑ ቢንያም ከዓ ሽዓ ይደግማ እታ ካልኣይቲ ዓወት ማለት እዩ። ሽዑ እቲ ሙድ ስካይሮኬት ገይሩ ከምዚ ዝያዳ ዓብሊሉ ማለት እዩ። ኩሉ ሰብ ንጎደና ወፂኡ ሽዑ። በቃ ሓጎሱስ ብምንታይ ከም ዝገልፆ ሰብ ኣይተረድኦን። ሽዑ ካሜራ ሒዘ በዛ ሞባይለይ እንዳሰኣልኩ ገሊኣ ሰላም ትበሃል፣ ገሊኣ ገለ ነታ ቪድዮ ይስእላ። ግን ብኡ ጥራይ ክሲ ኣይዓገብናን። ኣጋጣሚ ተራፊክ ነይሩ ብቲ ጎደና። ሕጂ ክንተሓዋወስ ደሊናስ ፈሪሕናዮ ከዓ ንዑ። እተን መኻይን ከዓ መሕለፊ ስኢነን። ባዕሎም ትፈልጡ ምሕላፍ ከዓ ኣርኪብኩም ገለ ብሎም ሰብ። ገሊኡ እንታይ ኣጋጢሙ ድዩ ገለ ኢሎምሲ። ቢንያም እኮ ካልኣይ ግዜ ከዓ ሕጂ ዓዊቱ። ሓቁኹም ኢኹም ኢሉስ እንዴትሮ መሊሱ ሓደ ብኡ ድሓልፍ ነበረ። ኩሉ እቲ ሰብ ሽዑ ኣብቲ ማእከል ጽርግያ ተሓዊሱ። ሽዑ ተራፊክ ክጥምቶ ነይረስ ኣብ ልዕለይ እዩ ነይሩ። ተራፊክ ሎማዓንትስ በዚ ሓጎስ ኣጋጣሚሲ ኩላና ኣብዚ ጽርግያ ተተሓጎስናስ ጽቡቕ ነይሩ። ሕጂስ ኣይትዕገቶ ነዚ ሰብ እሞ ክንኣቱ ተብልክዎ። ወሸለ እተው እተው ተኸይፈ ኣለኹ ወላ ኣነ ገለ ኢልኒ። በቃ ሽዑ ካሜራ ሒዘ ንዑናይ እንድያሞ ገለ መለ ገለ እናበልኩ ክጭፍር ጀሚረ ማለት እዩ ምስ ሰበይ። እታ ቪድዮ ይስእላ፣ ካሜራ ሒዘ እየ ዝስእል ነይረ ከዓ ብሞባይለይ። ሽዑ እንዳ ዜና ኣብ ስራሕ፣ ሽዑ ስራሕ ነይርኒ። ዳጉኹ እታ ሙድ ግን ሓሲበላ ምእንቲ ርእሱስ በቃ ኣፕሎድ ከደይ ገብራ፣ እቲ ብደገ ደሎ ሰብ ከዓ ከመይ ኣሎ ናይ ኣስመራ ቫይብሲ ይከታተሎ ማለት እዩ ገለ ኢለ እትው ኢለ ፖስት ገብራ እዛ ቪድዮ። ዊዝን ሚኒትስ እዩ እቲ ለውጢ ማራ እዩ ገሪምኒ። ኢንተርማርሼ እታ ክለብ ናይ ቢንያም ግርማይ ማለት እዩ፣ PR ናቶም ሴርሊ ፔለሪን ዳርጋ he is my good friend በዚ ኣጋጣሚ። ትግርኛ ከዓ ተላሚዱ ኢሎሞ ንሱ። ከመይ እዚኣ ምዃን እኽእል ኢሎሞ፣ ሕጅስ ተማሂሩ እዩ። ይገርም እዩ። ብዛዕባ ብዙሕ ክንዕልል ኢና ደሓን። ዋላ ጸኒሕና ቢንያም እውን ክንምለሶ። ነቶም ካልኦት ናይ ኢንተርማርሼ ሕጂ እንዳመሃሮም ከሎ ትግርኛ ገለስ ቪድዮታት ዘርጊሖም ነይሮም እሞ። እወ። ከመይ ከዓ እሱ ከዓ ብሓፈሻ ይኽእል ኢሎም ስለ ዝዛረብሉ ሲ። ይኽእል እዩ፣ ብጣዕሚ እዩ ፐርፌክት ዝዛረብ። ጸኒሐ ክምለሶ እየ ምክንያቱ፣ ግን እታ ኣጋጣሚ ዝነበረት ሽዑ ምስኡ ኣቐዲምና ኮኔክሽን ፈጢርና ጸኒሕና። ካብ ጅሮ ዲ ኢጣልያ እከታተሎ ስለ ዝነበርኩ ናይ ቢንያም ዓወት ቅድሚኡ ሲ ካብታ ዓወት ናቱ ፖስት ገለ ምስ ገበርኩስ ላይክ ገለ ክገብረለይ ጀሚሩ። ከኣ እሱ ኣይፈልጦን እየ። ዓባይ ካምፓኒ እያ ከኣ እሳ፣ ገለ ብዙሓት ፎሎወርስ ዘለዋ ከኣ እታ ክለቡ ገለስ ናይ ብሓቂ ዶም ፈለው ኢሎምኒ ገለ ኢሉ ነይረ። ሽዑ ክዕለን ጀሚሩ። ኦይ፣ ወይ ቢንያም ወይ ካልኦት ካብቶም ጋንታ ዝነበሩ መዋእል ኣሎ ወላ ኣኽሊሉ ኣረፋይነ እውን ኣረፋይነ፣ ኣዎ። ስረ ዝነበረ ንሳቶም እዮም ትግርኛ ዝነግርዎ እምበር ኣውት ኦፍ ኖዌር ሳ ካበይ ከምፅኦ ክእሉ ወይ ከዓ እሶም እዮም ዝፅሕፉለይ ዘለዉ ክድኡ ኮይኖም ገለ ኢለ። ሽዑ ቮይስ ሰዲድለይ፣ ከመይ መዓረይ ደሓን ዶ ደቂ ኤረይ ገለ በለ። ደቂ ኤረይ ከይገድፋን እዩ። ኣነ ሰሓቅ ሞይተ መጀመርያ፣ ደሓር ግን ደስ ኢልኒ። ከም ሻሎ ተገዲሱ ነቲ ቋንቋኻ ክብርታትካ ክንድኡ ፎካስ ክገብረሉ ሓደ ጻዕዳ ዜጋ ገለሲ ቁሩብ ደስ ኢልኒ ማለት እዩ። ሽዑ ጽቡቅ ኮኔክሽን ፈጢርና፣ ጽቡቅ ሰላምታ ነይርና፣ ገለ ብቲ ሶሻል ሚድያ ከመይ ኣለኻ ከመይ ኣለኻ ገለ ንበሃል ነይርና። እዛ ኣጋጣሚ ምስ መጸት ዳይሬክትሊ ካብታ ናተይ ወሲዱ ኣብ ናቶም ፔጅ ይዝርግሓ። ናቶም ፓብሊክ ሪሌሽንስ እዩ ወይ ከዓ ህዝባዊ ርክባት ናይታ ክለብ ስለ ዝኾነ ኣብኣ ምስ እተዋ፣ ቱር ዲ ፍራንስ ከዓ ናቶም ኣካውንት ኣለዎም ናይ ኢንስታግራም። እሶም ከዓ ንዓኣ ናይ ቢንያም ዓወት ከዓ ገራሚ እውን ዝያዳ ስለ ዝነበረ ከምቲ ንፈልጦ ምድግጋም እውን ከይከውን እምበር ኣብኣ ከለዉ ኣብ ናቶም ፔጅ ከዓ ንዓ ይፅዕንዋ ማለት እዩ። ሊንክ ገለ ገይሮም ኣብኣ እታ ኣካውንት ናተይ ከዓ ካበይ ከም ዝወሰድዎ ሶርስ ገለ ምስ ፀሓፉ ብሓንሳብ እታ ቪድዮ ቫይራል ኮይና። ሕጂ እታ ቪድዮ እታ ፍራንስ 24 ከዓ ተጠቀሙላ ድያ? ሽዑ ምሸት ኣስመራ ቫይብ ኢሎም ሲ በቃ ምሸቱ እሳ ዘርግሕዎ ነይሮም። እሳ ድያ ሕጂ እታ ቪድዮ ትብልያ እሳ ዘላ? እታ ቪድዮ ሓደ ጻዕዳ ማልያ ዝገበረ እንዳነጠረላ ዋላ ድሒራ እውን ንሳ እያ እታ ፍልጥቲ ቪድዮ እሳ እያ ኮይና። መቸም ንዓ ወሲዶም እትዮማ። ኣጋጣሚ ስራሕና ከለኹ ተስፋለት መብራህቱ ቶፖ ጋዜጠኛ ስፖርት ማለት እዩ። ሰንቢዱ ታሽሙ ብለኒ ሾ፣ ዋ ሊድያ ቪድዮ ቫይራል ኮይኑ ድሮስ ኣብቲ ናተይ ቸክ እንዳገበርኩስ መፂኒ ገለ ብለኒ። ኣማኑኤል ኣባጋ እንዳ ፕሮፋይል ኤዲተር ፕሮፋይል። ኤዲተር ከዓ ኣባጋ ከዓ ቪድዮ ገለ ብል ወላ ኣነ ሰንቢደ እየ ሽዑ ድኸፈትካስ ፌስቡክ ኣብ ዝኾነ ናይ ሶሻል ሚድያ ፔጅ እታ ቪድዮ ማራ ክስታይ ኮይና። ንፅባሒቱ ከዓ ከም ዝበልካዮ ማለት እዩ ኣብ ቴሌቪዥን ከይተረፈ ናይ ኣስመራ ቫይብ ከዓ ከም ዘሎ ህዝቢ ኤርትራስ ከምዚ ኢሉ ይፅምብሎ ኣሎ ናይ ቢንያም ኢሎምስ ነታ ናተይ ቪድዮ ምጨማ። ኦኬ፣ እዚ ጉዳይ እዚ ገለ ኢለ ኣትሊስት ኣብቲ ዝነበረ ኢቨንት ንእሽተይ ኣበርክቶ ምግባረይ ሽዑ ገለ ፍሉይ ነገር ተሰሚዕኒ ከም ሰብ። ማለት ፍሉይ ኮይኑ ይኮነን፣ ኣነ ቀዲመ ስለ ፖስት ዝገበርኩ እያ። ሰብ እንዳነጠረ ከሎስ እታ ኣጋጣሚ እየ ተጠቒመላ፣ ኢንተርነት ፖስት ገይረዮ። ድሕሪኡ ኣማኑኤል ኣልኣዛር ኣብ ናቱ ፔጅ ከዓ ናይ ኣስመራ ቫይፕ ኢሉ ከዓ እሱ ስእሊ ጋዜጠኛ ሊድያ በረኸት ገለ ኢሉ ፖስት ገለ ገብራ። በቃ ብሓንሳብ ክሳይ ኮይና ብዙሕ ቫይፕ እዩ ነይሩ እቲ ኣጋጣሚ ናይ ኣስመራ። ድሕሪኡ ግን ድሕሪ ዝተወሰነ እዋን ወርሒ 3 ቢሉ እዩ ዝኸውን። እወ፣ ኣጋጣሚ ኣብዛ ቻነለይ መደብ ሰሪሐ ነይረ ናይ ወርሒ 2ስ ኣብኡ ምስ ዘርጋሕክዎ እዮም እዞም ቦክስ ቱ ቦክስ ናይ ኔትፍሊክስ ካምፓኒ ዶክመንታሪ ቪድዮ ዝሰርሑ ኣብኣ ኮንታክት ዝገብሩን ማለት እዩ። በታ ጂሜይል ኣካውንት ናተይ ረኺቦም ይፅሕፉለይ። መጀመርያ ኣመንኩን እንታይ እዮም ዝብሉኒ ዘለዉ ገለ ኢለ። ድሕሪኡ ክንወስዶ እሞ እቲ ሕጋዊ ነገር ከዓ ኮንትራክት ክንገብር ማለት ንሕና ክንጥቀመላ ንኽእል ኢና፣ ግን ኣይንሓፅሮን ኢና፣ ኣብ ናትና ጥራይ ክንጥቀመላ ኢና፣ ምስ ድሌት ክትጥቀምሉ ትኽእል ኢኺ ገለ ብሉ። እንታይ እዮም ዝብሉ ዘለዉ ኢለ በቃ ንምርዳእ ኣብኒ። እሞ ከዓ ኣብ ኔትፍሊክስ ይኹ ዝርጋሕ ገለስ ቧ ሕልሚ ገለ ኮይኑ ተሰሚዕኒ። ክውንቲ ኮይናስ ተዘርጊሓ ማለት እዩ። እታ ቪድዮ ንእሽተይ ፓርቲ እያ ዘላታ ገለ ግን ደስ ይብለካ ማለት ገለ ኮንትሪቢሽን ብምግባረይ ማለት እቲ ጽቡቕ ነገር ከም ኣፍልጦ ከዓ እሶም እቲ ደብዳቤ ምስዳዶም ከዓ ዝዓበየ ነገር እዩ ናይ ማለት ብሓቂ እዩ። እሱ እዩ። ኔትፍሊክስ ከዓ ናይ ደቂ ኣንስትዮ ፕሮዳክሽን እንዲ ዝበሃል ብምሉእ እቲ ቲም ናይ ኔትፍሊክስ እዩ። ብኸምኡ ከይኮነ ሕጂ ምናልባት ሲ ብዙሕ ቪድዮታት እኒ ነይሩ፣ ግን ዩቲዩብ ኮምፔር ኔትፍሊክስ ክትገብሮ ከለኻ ኔትፍሊክስ ናይ ደቂ ኣንስትዮ እዩ ዝበሃል። በቶም ብምልአን ካብ ማናጀሩ ተን ሲኤኦ ናቱ Really? ገለስ ደቂ ኣንስትዮ ተባሂለን እየን ዝግለጻ። ዋላ ታይም ድዩ I don't know፣ ሕጂ እቲ መጋዚን ረሲዐ ነይረ። ናይ ደቂ ኣንስትዮ ማናጀር ዘለዎ ስለ ዝኾነ እዩ ኔትፍሊክስ ኣብ ሓፂር ግዜ ከምዚ ዓወት ዝጓናፀፍ ዘሎ ዝብል ሓደ እዋን ኣርቲክል ፅሒፎምሉ ነይሮም እዮም። እወ፣ ፅባቐ ደቂ ኣንስትዮ ስለ ዝፈጥራ ማለት እዩ። ዝጋጠም። ምናልባት ከይከውን የቐንየልና፣ ኢለ። የቐንየልና፣ ደሓን ወሲድና ኣለና እታ ክሬዲት። ካብዚ ኩሉ ቪድዮታት ናይ ኣስመራ ናትክ ምምራፆም ሲ ምናልባት ከምኡ ከይከውን። Truly speaking ከምዛ ዝበልኩኻ እያ፣ ቀዲመ ስለ ዝፀዓንኩዋ እዩ፣ ካልእ ኣይኮነን። ከም ዝበልኩኻ እዩ፣ ዝኾነ ሰብ ብድሕሪኡ እኮ ኩሉ ሰብ ብባህረይ ከዓ፣ ብባህለይ ከማን ክብሎ እዩ፣ ባህለይ እዩ ኮይኑ ዳርጋ ስኢልካ ፖስት ናይ ምግባር ፀገም ድዩ ፅባቐ ድዩ ኣላትኒ። ሕጂ ብዙሕ ግዜ ከምኡ ስለ ዝገብር ዳርጋ ኩሉ ግዜ ኣብ ሶሻል ሜድያስ ድኾነ ኣፕዴት ድኾነ ኩነታት ኣብ ኣስመራ ዘሎ ቀልጢፈ ፖስት ዝገብሮ ገለ ከምኡ I don't know ናተይ ኢንተረስት ድዩ ኮይኑ ወላ እንታይ እዩስ ዘሎ ሓበሬታስ ነቲ ብደገ ዘሎ ሰብ ክሕብር፣ ኣብ ውሽጢ ሃገር ዘሎ ጸጋታት ይኹን ዕቤት ይኹን ዝኾነ ለውጢ ክሕብር ሲ በቃ ስራሐይ እውን ክኸውን ይኽእል እዩ፣ ምስቲ ሞያና እውን ክኸውን ይኽእል እዩ ተኣሳሰር። እሱ ስለ ዝኾነ እዩ። ሕጂ እቲ ኣጋጣሚ ከዓ ብዙሕ ግዜ ንብሽክለታ ንኻልእ ሃገራዊ በዓላት ብዙሕ ግዜ ሶሻል ሜድያ ይዝርግሕ እየ። እቲ ኣጋጣሚ ከዓ ስለ ብኸምኡስ ኣዌር ኮይነ ዝፀናሕኩ እየ ቀልጢፈ እዚኣ ፖስት ክገብራ ክኽእል ኣለኒ ገለ ኢለ። ሰብ ሽዑ እዩ ዝእከብ ነይሩ። ሽዑ እንታይ እዩ ዘይፈለጠ ከማን ነይሩ እንዳተኣከበ። ብኸምዚ እያ እታ ጉዳይ ተረኺባ ማለት እዩ። ዋላ ንኢንተርማርሽ እውን ዓቢ ነገር እዩ። ምክንያቱ እቲ ናቶም ማናጀር እቲ ጄን ዝበሃል ሰብኣይ 7 ዓመት ኣብቲ ፕረስ ኮንፈረንስ ኩላ ግዜ ክዛረቡ ከለዉ እንታይ እዮም ዝብሉ ነይሮም? ንስቴጅ ዊን ክንገብር ኢና ንመፅእ ዘለና፣ ስቴጅ ዊን ክንገብር ኢና ንመፅእ ዘለና ጥራይ እዮም ዝብሉ። ደይሓሰብዋ እታ ሳልሰይቲ ስቴጅ ኣጋጢማቶም። ብኣ እዮም ክዓፅዉ እውን ሓሲቦም ነይሮም ንሳቶም። በቃ ኢናፍ፣ ንሕና እዚኣ ድኾነት ጋንታ ነናታ ተኣሽሙ ስለ ዘለዋ፣ ተልእኾ ስለ ዘለዋ፣ ንሕና ከዓ እዚ ኩሉ ዓመታት ሲ ሓንቲ መድረክ ክንዕወት ኢና ንብል ነርና፣ ተዓዊትና ኢሎም እንዳሓሰቡ ከለዉ እዮም ቢንያም ካልኣይ ደጊሙ፣ ሳልሳይ ከዓ ሰሊሱ። ግን ሊድያን ሳይክልንስ እንታይ ምትእስሳረን ሕጂ? ብሽክለታ ካብ ቆልዓ እየ ዝፈቱ ነይረ። ከም ሰብ ዝኾነ ሞያዊ ባህ ዝብለካ ነገራት ኣሎ እንድዩ፣ ኣብ ከባቢኻ ካብ ትረኽቦም ኣብኡ ኢኻ ከዓ ትሕፀር። ናይ ብሓቂ ባህግኻ ድዩ ኣይኮነን ድሒርካ ምስ ዓበኻ ኢኻ ተለልዮ። ግን ከም ቆልዓ ዝያዳ ኩዕሶስ ብሽክለታ ፈቱ ነይረ። ሕጂ እቶም ዓበይቲ ኣሕዋተይ ነይርዎም እዩ ብሽክለታ፣ ንዓይ ግን ይኽልከል ነይረ። ምክንያቱ ውዒቲ ስለ ዝነበርኩ፣ ኦይ፣ ኣብ ሓደጋ ክትኣቱ እያ እዚኣ። ስጋ ሕጂ እውን ውዒተን ዝነበርኩ ኢልካ። ሰማዊ ይሓይሽ ካብ ትቐደምሲ። ሕጂ ኣብ ሓደጋ ክትኣቱ እያ ገለ ተባሂለ በቃ ተኸልኪለ። ፋሚሊ ገለ ከልኪሎምኒ። ኣማራፂ ነበረ። ኩዕሶ ነይራ ብዝያዳ ኣብዚ ገዛውትና ከዓ ብብዝሒ ብኩዕሶ ገለ ዝስልጥኑ ሰባት ስለ ዝነበሩ ኣብ ኩዕሶ እየ ነይረ ዝበዝሐ ግዜ። ኤኒወይ፣ ምስ ብሽክለታ ዝነበረኒ ፍቕሪ ኣብታ ንእስነት እየ ጠጠው ኣቢለያ። ድሕሪኡ ግን ዝያዳ እንዳ ዜና ምስ መጻኹ ነዞም ብሉጻት ጋዜጠኛታት መሳርሕትና ምስ ተላለኹ፣ ብፍላይ ኣማኑኤል ኣልኣዛር ከዓ ሞራል ይበኒ ነይሮም። ናይ ስፖርት ዓምዲ ጽሕፍ ነይረ፣ ኣርቲክል ኣብቲ መጀመርያ ዝመጻኹሉ ዝያዳ ሞራል ይበኒ ነይሩ። ብፍልጠት ስለ ዝዛረብ ፈሊጠ ጥራይ ምስኡ ጠጠው ክብል ከም ዝኽእል ርድኣኒ ነይሩ ብቲ ሰዓትቲ። ሕጂ ኩዕሶ ርኤ ምስ ፋሚሊ ኣሕዋተይ ፋን ናይ ፕሪምየር ሊግ ስለ ዝነበሩ ብኸምኦም ሲ ካብ ንእስነትናስ ኩዕሶ እናረኣና ኢና ዓቢና። ናይ ብሽክለታ ግን ብዙሕ ኣይኮነን። ሳመር መጽእ ፉትቦል ከዓ ሽዑ ጠጠው ስለ ዝብል በቃ ብሽክለታ ትውላዕ ገለ ሓደ ኣርምስትሮንግ ዝበሃል ሰብ ፈልጥ ገለ ኮሚታት እዩ ነይሩ እቲ ቅድም። ደሓር ግን ሞር ንቢንያም ግርማይ ምስ ቴሌቪዥን ኤርትራ ለሰ ስፖርት ፕሮግራም ኣብኣ እንዳሰራሕኩ ከለኹ ተራኺብና ማለት እዩ። ሽዑ ሚካኤል ሓድጉ እዩ ነይሩ ጋዜጠኛ። ኣነ እታ ኢንትሮ ፕሮግራም ገይረ ናተይ ክሳይ ኣይነበረትን፣ ንዓ ገይረ ክወፅእ እናበልኩስ እዚ ከዓ ሰላም በልዮ ከምዚ ኢሉ ብሉፅ ተቐዳዳማይ እዩ ተስፋ ዘለዎ ገለገለ ኢሉ ይነግረኒ። ኣይፈልጦን እየ ሽዑ 2021 እዩ ተላሊና ማለት እዩ። ኣስቤኮ ነይሩ ከምዚ ኢሉ ገለ ኢሉ እቲ ዛንታ ሽዑ እዩ ዘዕልለኒ። ሽዑ ኣብቲ ኢንተርቪው ዝገበሮ ምስ ረኣኽዎ ንቢንያም ከምዚ ምሽ ቁሩብ ምስጥ ኣብለካ እቲ ዘራርብኡ ኣወዳድቓ ቃላቱ ገለሲ ቪዥኔር ከዓ ነይሩ። እቲ ዝያዳ ንዓይ ዝመሰጠኒ ናቱ ሕጂ ዘልዕለን ነጥብታት ነይረን ገለ ብፍሉይ። ድሕሪኡ ብሶሻል ሜድያ ገለ ይከታተሎ ነይረ። ዝበለፀ ኣፍሪቃዊ ተቐዳዳማይ ኣዋርድ ምስ ወሰደ ማለት እዩ። እዚ ኣይፀንሐን፣ ምስ ኢንተርማርሼ ኮይኑ እታ ናይ 2021 ማለት እዩ። እወ፣ ኢንተርማርሼ ብዝኣተወሉ ኣብ ዴልኮ ከሎ እዩ እዛ ኣዋርድ ወሲድዋ። ሽዑ ናታ ኢንተርቪው እዩ መፅዩ። ብድሕሪኡ ኣብ ከመይ ኩነታት ኣሎ ገለ ከም ሰብ ይከታተሎ ነይረ። ጀስት ንበይኑ ማለት እዩ፣ እቲ ማሕበራዊ መራኸቢታት ዝዝርግሖ ገለ ይሪኦ፣ ፎከስ ገይረ ገለ መለ። ብድሕሪኡ ኪሪያሲቲ ክሕዘኒ ጀሚሩ ብዛዕባ ብሽክለታስ፣ ማለት ኩነታት ናይ ሃገርና ብዙሓት ፕሮፌሽናልስ እውን ኣለውና። እቲ ኣብ ሓደ ብክልተ ሰብ ኣነስ በቃ ክሳብ እታ ሰዓት እቲኣስ ዳንኤል ስቲል ዝቀዳደም ዘሎ እዩ ዝመስለኒ ነይሩ። ዳንኤል ገለ መርሃውን ጥራይ ክትፈልጥ ማለት ሽዑ ናትና ናቱ ከዓ ሕጂ በቃ ዳንስ ስቲል ኣብ ላይን ገለ፣ ዋ፣ ኣተ ሪታየር ገይሩ እዩ፣ ዋታ ክትብል ዘለኻ ገለ ብሉኒ ገለ፣ ኦ፣ በቃ I need to know፣ ክፈልጥ ኣለኒ ዝያዳ ገለ ኢለ ሽዑ ቸክ ክገብር ጀሚረ፣ ብዓቕመይ ከንብብ ጀሚረ። ንኤማ ብጣዕሚ እየ ዘመስግኖ፣ ኣማኑኤል ኣልኣዛር። እዛ ጫፍ ሕንጻጽ ትብል መጽሓፍ 2019 ዝጸሓፋ ተራ ነይርዋ እዩ ኣባይ። ምኽንያቱ ከንብብ፣ ብዛዕባኡ ሶርስ ዳታ ክትረክብ ከቢድ እዩ። ድሒርካ መጺኻ ክትፈልጦ ገለገለሲ ሰብ ክትሓትት ኣለካ ወይ ኣብቲ ከባቢ ዘለዉ ሰባት። እታ መጽሓፍ ግን ተጾሚቓ እቲ ባክግራውንድ ክሳብ እዚ ሰዓት እዚ፣ ክሳብ እቲ ግዜ እቲ ማለት 2019 ዝነበረ ደረጃ ብሽክለታ ኣብ ሃገርና ጽቡቕ ገይሩ ጽሒፍዋ ስለ ዘሎ ዝያዳ መንቋሕቋሕታ ኮይናትኒ ማለት እዩ ንዓይ። ክፈልጥ ጀሚረ ሽዑ። እንታይ እዩ ፕሮፌሽናል ተቐዳዳማይ ምዃን፣ እንታይ እዩ ናይ ዞባ ማእከል ተቐዳዳማይ ምዃን፣ እንታይ እዩ ናይ UCI ኣባል ምዃን ገለ ዝብሉ። ሕጂ ብሓፈሻ ከም ዝብለካ ዝያዳ ኣብቲ UCI ተመዝጊቦም ዘለዉ ኤርትራውያን ተቐዳደምቲ ንዕኦም ዝያዳ መን እዮም፣ እንታይ እዩ ሞያኦም፣ መን እያ ናቶም ክለብ ሒዛቶም ዘላ ገለገለ ዝያዳ ሽዑ ክፈልጥ ጀሚረ ማለት እዩ። ኦል ዘ ወይ ኣብ ከምዚ ኣጋጣሚ ናይ ሄኖክ ዓወት ኣጋጢሙ፣ ሻምፒዮን ኣፍሪቃ ዝተዓወተሉ ማለት እዩ። ዜና መፅያ ኣብ ስራሕ ከለኹ ሽዑ ንዓ እታ ዜና ተሰሪሓ፣ ሄኖክ ከዓ ከምዚ ዓወት ረኺቡ። ቀደም ኮ መተሃላለኽቲ ነይሮም ምስ ቢንያም ኣብ ሓደ ጋንታ እዮም ገለመለ ገለ ዝብል ነይሩ። ዋላ ቅድሚ ጋንታ ምዃነ እውን ናይ ጎዳይፍን ናትናን እንዳተባሃለ ኣብዚ ናይ ሓምሻይ መደበር ፖሊሲ ጠቃር ዶ ስዕር ሄኖክ ሄኖክ እዩ ዝበሃል ነይሩ። ሄኖክ ከዓ ቀዲሙ ናብ ኣስቤኮ ኣትዩ፣ ቢንያም ከዓ ኣብኣ ከሎ ለጊቦ ሽዑ ማለት እዩ። ስዒቡ ናይ ነዊሕ እዋን መቀናቕንቲ ከም ምንባሮም መጠን ሕጂ እሱ ከዓ ከምዚ ኢሉ ተዓዊቱ ገለ መለ ገለ ኢሉ ኣጋጣሚስ ንዛረብ ነርና ኣብ ኦፊስ። ተወዲኣታ ዜና እንዳወፃና ዜና ኣሎ ኤክስትራ ዝመፀ ገለ ብሎ ምሸት እዩ ኮይኑ እንታይ እዩ ገለ ኢልናስ ቢንያም ግርማይ ኣብ ናይ ፍላንደርስ ውድድር ዝነበረትሉስ ቀዳማይ ኣትዩ ከምዚ ኢሉ። ዋ፣ እዚ ከዓ ዓቢ ዜና እዩ። ከም ብሓድሽ መፂና ገለ ሽዑ ኣብ ገለ ኣጋጣሚ እውን ተዛሪበላ ነይረ። እታ ዜና ይሰርሓ ማለት እዩ። ሽዑ ኦንላይን ናቱ ድዩ እቲ ኣካውንት ኣይኮነን ኣይፈለጥኩን። ኮንግራቹሌሽንስ፣ እንኳዕ ኣብዚ ብቅዓካ ማለት ከምቲ ሕልምኻ ከምቲ ባህግኻ ሲ እዚ እውን ሓደ መድረኻዊ ዓወት እንድዩ። እቲ ዝዓበየ ከዓ ክትበፅሖ ኢኻ ገለ መለ ገለ ኢለ ፅሕፈሉ ማለት እዩ። ቴንክ ዩ ገለ ብለኒ። ኦኬ እሱ እዩ ማለት እዩ ገለ። ሽዑ ከመይ ኣሎ እሞ ገለ ገለ ኢልና ቁሩብ ከነዕልል ጀሚርና። ደሓን እዩ፣ ከምዚ እዩ፣ ከምዚ እዩ ገለ ገለ ኢሉ እቲ ዘሎ ዕብየት ምስታ ጋንታ ዘካይድዎ ዘለዉ ይነግረኒ። ናይ ካልኦት ከዓ ከምኡ እቲ ምክትታል ዝያዳ እንዳዓበየ ከይዱ። ድሕሪኡ ናይ ጅሮ ዲ ኢጣልያ ዝነበረ ኣጋጣሚ ከምዚ እዚኣ ዓባይ ፕሮጀክት ኣላትና ኢልካ ዝረአ ከምኡ እዩ ነይሩ። ማለት ብስርዓት ኮፍ ኢለ እየ ድከታተሎ ነይረ። እታ ግዜ ገለ ኣይትሓልፍን እያ፣ ደቂቕ ኣይትሓልፍን እያ። መን እዮም እቶም ኣብ ዓለም ፍሉጣት ዝኾኑ ተቐዳደምቲ ብሽክለታ መን ምዃኖም ከዓ ኣብታ ግዜ እቲኣ እየ ክፈልጦም ጀሚረ ማለት እዩ። ካብኡ ንኔው ለት ኣሎን ምስ ናይ ሃገርና ዘለዉ ሲ ናይ ደገ ተቐዳደምቲ ከማን ፋን ናይ ክስቶ እየ፣ ክስቶ እምበር ኣብ ከምዚ የድምዕ፣ ክስቶ ከዓ ከምዚ እዩ ክብል ጀሚረ ማለት እዩ ካብ ሽዑ። ዜርክ ዜርክስ ኣለዎም ሲ ተሳሒብኩም ናብታ ሳይክል በቃ ማለት እዩ። ተሳሒበ። እሶም እዮም እቶም ናትና እዮም ስሒቦምኒ። ኦፍ ኮርስ ብርምብልኦም እዞም ናይ ሃገርና ተቐዳደምቲ ማለት እዩ። ብኡ ገይረ ከዓ እታ ብሽክለታስ እንታይ እያ፣ ብዓለም ለኸ ደረጃስ ብኸመይ ዓይኒ እያ ትጥመት፣ እቲ ቱር ዲ ፍራንስ ዝበሃል እንታይ እዩ፣ ጅሮ ዲ ኢጣልያ፣ ቮልታ ስፓኛ እንታይ እዮም፣ ዲፕ ዳውን በብሓደ ክከታተሎ ጀሚረ ማለት እዩ። ሕጂ ምስ ቢንያም እንተኢልና፣ ምስ ናቱ፣ ምስ መትከል፣ ወዲ ሙሌ፣ ናትናኤል ብርሃን እንዳበልና ንኩሎም ትፋለጥ ኢኺ። እወ። ናይ መን ደጋፊት ኢኺ ሕጂ? ናይ ኩሎም። እይ፣ ከም ዝበልኩኻ እንድዩ፣ ሕጂ ዝሓለፈ እዋን እውን ተዛሪበላ ፈልጥ እየ። እዛ ኣጋጣሚ ምናልባት ኣብ ዓይኖም እውን ካልእ ክሳይ ከይህሉ፣ ኣነ መሰረታዊ ነገር ንዓይ ኣብ ህይወተይ ዘሐጉሰኒ ነገር እታ መንነተይ እንድያ። ኣብ ዝኾነ ሞያ ሞያዊ ብቕዓቱ ዘመስከረ ሰብ ናተይ ዜጋ ዝኾነ ማለት እዩ፣ ኤርትራዊ መንነት ዘለዎ ሰብ ብጣዕሚ እዩ ዘሕብነኒ። ዝኾነ ኣቺቭመንት ዝረኸቦ ኣብ ትምህርቲ ይኹን ኣብ ካልእ ሞያዊ ብቕዓት ይኹን ገለ ይኹን፣ ዝያዳ ብሽክለታ ሕጂ ዳይሬክት ክሳይ ኣለዎ። እቲ ዕቤት ሲ ከምዚ ግራጁዋል ግዜ ዝወስደልካ ገለ ደይኮነ ቅልጡፍ እዩ። ኣብኣቶም ኮይኑ ማለት እዩ እምበር ኣብ በዓል ዳንኤል እኳ ኣይነበረን። እዚ ናይ UCI ጉዳይ ምስ መፀ እቲ ዕቤት ቀልጢፉ መፂኡስ ኣብ ስክሪን ነቲ ኣርምስትሮንግ ዝበሃል ሰብኣይ ክንሪኤሉ ንውዕል ሲ ቢንያም ክንሪኦ ጀሚርና፣ ገለ ብርሃን ቅዱስ ክንሪኦ ጀሚርና። ገለስ ቀሊል ነገር ኣይኮነን። ሕጅስ እታ ባንዴራ ክትረአ ከላ ኣብኡ ገለ ንዓይ ከም ሊድያ እቲ መሰረታዊ ዝመሰጠኒ ነገር ንሱ እዩ። በቃ ኣብ ዝኾነ ኣጋጣሚስ ደይርስዓኒ ነዚኣ ዝበልካያ ክሳይ ክገብራ፣ I don't know፣ ዝስምዓና ከምዚ ኢንፌሪዮሪቲ ዲኻ ትብሎ? ሽዑ ግን you feel like ዓለም ፈሊጣትና ንሕናስ ገለ ድብል ስምዒት ይስምዓካ። ቢካዝ ማይኖር ሃገር ኢና፣ ብሰንኪ መግዛእቲ ካልእ ነገራት እቲ ከም ኤርትራ ረኺባቶ ዘላ ደረጃሲ ካልእ ክበጽሕ ዝኽእል ዓቕሚ ዘለዎ ዜጋ ክንሱ ጸሊም ብምዃንካ ጥራይ ዝፍጠር ናይ ራሲዝም ጉዳይ ኣሎ፣ ካልእ ነገራት እውን ኣሎ። ገለ ኣብ ከምዚ ኣጋጣሚ ነብሲ ክትሪኣ ከለኻ ግን ናይ ሓባር ረቋሕና እንድያ እታ ባንዴራ። ንዓ ክርኢ ከለኹስ you feel like ከምዚ ኣነ ዝተጸዋዕኩ ወይ ንስኻ ዝተጸዋዕካ ከምኡ ዓይነት ስምዒት እዩ ዝስምዓካ። እሱ እዩ ከዓ ዝያዳ ናብኡ ጦብላሕታ ክትገብር ዝገብረኒ ንዓይ ከም ሊድያ ማለት እዩ። ሕጂ ኣብ ጅሮ ዲ ኢጣልያ ሲ the black skinny East African ይብልዎ ነይሮም ንቢንያም። ቢንያም ግርማይ ክብሉ ሲ ብዙሕ ኣይተገደሱሉን። ዋላ እታ ሽሙ ሓዝ ኣብያቶም ክትከውን ትኽእል እያ። Somehow partial racism ክብሎ ይኽእል ኣነ። እቲ ዓሌታውነት ከይተርፍ እንድዩ። The black skinny ገለ ኮርሳ ተረኺብካ ስኪኒ ክትከውን ግድነት እዩ። ግን I don't know፣ እታ መግለፂ ኣይፈትዋን ነይረ። ኣንታ ትሪእዎ ኣለኹም ከምዚ ክብልዎ ገለገለ ንብል ነርና ሽዑ። ግን ብዳንጉኡ ብእግሩ መስኪርዎ ማለት እዩ ነቲ ነገር። ሕጂ ከዓ ክሓልፍ ተሪእሞ ጥራይ ቢንያም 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 ኮይና ሕጂ ማለት ሰሪሕሉ ነቲ ብናቶም ኣተሓሳስባ ደሃብዎ ክረዲት ሲ በንጢስዎ ኣትዩ ምሻሎ ትደጋገም ሽም ከማን ኮይና ሽሙን ሽም ሃገሩን ማለት እዩ። ፅቡቅ። ግን ናብታ ዝበልካያ ከዓ ናይ ኩሎም ደገፍቲ እንዳይ ተቐበልክዋ እንዳ ሳንዳ ዜራ ዜራ ክትመፅእ። እንታይ እዩ ሕጂ ሽዑ ከም ሰብ ፕራይቨትሊ ንዕኡ ኣብታ ኣጋጣሚ ኣብ እንዳ ዜና ዝረኸብክዎ ቁሩብ ደዕለልናያ ገለመለ ወላታ ማፃፅኡ ከዓሲ ምሽ ተላለየካ ሎ መዓልቲ ኣለኹ ንዓኻስ ንፅባሒቱስ ገለ ኣቺቭመንት ናትካ ሰምዕ ድሕሪኡስ ገለ ሽዑ እንታይ ትኸውን ዝያዳ ኪሪያሲቲ ይሕዘካ ምሽ ከምኡ እያ ነይራ እታ ኣጋጣሚ ብዘይ ቃል ዓለም ክዛረብ ማለት እዩ። ሕጂ ኦል ኢን ኦል ግን ብከምዚ ዝተበገሰስ ንዕኦም ከዓ ዝያዳ ዓቕሞም ብልጫታቶም እንዳረኣኽዎ ክመፅእ ምስ ጀመርኩ ከዓ ብሓፈሻስ ብምልኦም ዓቢ ኣበርክቶ ዝገብሩ ዘለዉ ተቐዳደምትና እዮም። ንብምልኦም ንናቶም ፅባቐ ከዓ ኣለዎም። ንብምልኦም የድንቖም እየ። ሕጂ ምናልባት መድረኻዊ ምፍልላይ ክኸውን እዩ፣ ናይ ቢንያም ዓወት ብብዝሒ ምርካብ፣ ናይ ጋንታ ረብሓ ክኸውን ይኽእል፣ ናይ ውልቁ ካልእ ነገር እውን ክኸውን ይኽእል እዩ። እቶም ካልኦት ከዓ ከምኡ ዕድል ደይ ምርካብ ምስ ዓቕሙ ከሎ ካልእ ሰብ እውን ኣብ ጋንትኡ ሓጋዚ ጥራይ ኮይኑ ሊደር ደይከውን ምሽ ኣሎ። ቢንያም እውን እኮ መጀመርያ ከምኡ ይኮነን ኣትዩ ናብታ ጋንታ። ደሓር እዩ ብቕዓቱ ዓወቱ መሰመስከረ ሊደር ክኸውን ክኢሉ ገለ። ሕጂ ከምኡ ደይረኸቡ እውን ክኾኑ ይኽእሉ እዮም እዞም ሰባት እዚኦም እምበር ኣብ ካልእ ኣጋጣሚታት ክዕወቱ ክትሪኦ ከለኻ ሲ ብሓፈሻስ ሕማቕ ኤርትራዊ ዘለና ኮይኑ ይስማዓኒ። ስለዚ ናይ ኩሎም ደጋፊት ኢኺ ማለት እዩ። ናይ ብሓቂ ናይ ኩሎም ደጋፊት። ስለዚ ዓሚ ናይ 2024 ቱር ዲ ፍራንስ እታ ቀጠልያ ማልያ እንድያ። ሕጂ እታ ቀጠልያ ከዓ ኤርትራ እውን ናይ ቀጠልያ ማልያ ዝለበሰት ሃገር ኮይና ነይራ። ንዓ ከዓ እዚ ኩሉ ሕጂ እዛ ከም መበገሲ እታ ደብዳቤ ተለኣኸትልኪ ብኩሉ እንተርኢናያስ እታ ቀጠልያ ማልያ እያ። ሕጂ ቀጠልያ ማልያን ሊድያንስ እንታይ ምትእስሳራት ምስኣ ዛንታ ስለ ዘላትክን ኣብኣ ክንመፅእ እንዲና። እንታይ እያ ትፈጥረልካ ሕጂ እታ ቀጠልያ ማልያ ኩላ ግዜ ክትርእያ ከለኽስ እንታይ እያ ንዓኺ? እዚኣ ማልያ እዚኣ እዋይ ናይ ሽዑ ብዙሕ ኣጋጣሚታት እንድዩ ነይሩ። መቸም ከም ዝበልኩኻ እዩ ካብ ሓጎስ ዝተበገሰ ዳርጋ ስራሕና ወንዚፍና ሽዑ ፊልም ሰርሕ ነይረ ዘይትርስዓኒ ትሬን ምግባር ገዲፍናዮ። በጃኻ መዓልቲ ፍለየላ እዛ ኣገሊልናዮ ነቲ ደራሲ ድህል ድህል ኣቢልናዮ ባዕልና። ምክንያቱ ካልእ ዓብይ ምሻሎ ብሃገር ደረጃ ዘሐጉስ ኣጋጣሚ ተፈጢሩ ከሎስ ናይ ውልቃዊ ጉዳይካ ትሰርሓሉ ኣጋጣሚስ ኣይኮነን። ሓንሳብ ኣንጥረና በቃ ክንሕጎስ ኢና ገሌና ኢልና ከማን ሽዑ ዘይርስዓኒ። ሕጂ እቲ ኩነታት እቲ ቫይብ እንዳዓበየ ከይዱ ካልኣይቲ ምስ ተዓወተ እዛ ዝበልኩኻ እታ ስእሊ ዝፀዓንኩላ ሓደ ሓሳብ ኣብ ርእሰይ ስኢለ። ምስ ሞያኻ ድዩ ምስ ገለ ዝተኣሳሰር ግን ኩሉ ግዜ ሲ ክሬቲቭ ክትከውን ኣለካ መስለኒ። ኣብ ዝተፈላለየ መደባት ሸዋት ገለ ስለ ዝሰርሕ ነበርኩ ናተይ ቻነል ቅድሚ ሓዘይ ማለት እዩ። ወላ ምስ ዝኾነ ቻነል ትኹን ሓደ መደብ ሲ ምስ ምምፃእ ናይ ቢንያም ክሰርሕ ኣለኒ ኢለ ኣብ ርእሰይ ወዲአዮ ማለት እዩ። ኣብታ ካልኣይቲ ግዜ ምስ ተዓወተ ሻምነይቲ መድረኽ ኣመፃፅኡ እቲ ስነ ስርዓት ምቕባል ድዩ ክኸውን ዋትኤቨር እንታይ ግና ሓሲበ ሽዑ ወላ ኣየውሕሳ ነታ ቀጠልያ ኦርደር ገይረ ከምፃኤ እሳ ተኸዲና ከዓ ክቕበሎ እየ ኣብ ክሳይ ወፅኤ ማለት እዩ ምስ ህዝበይ ኣብ ጎደና ወፅኤ ገለ ኢለ እየ ድሓስብ ነይረ። እዚኣ ግን ብምስጢር ክትሓዝ ዘለዋ ምክንያቱ ሰብ ተሐኪኻ ክቕድሙኻ ክእሉ እዮም ወይ ተመሳሳሊ ሰባት ገይርክዮ ማለት እዩ። እወ ኣነ እውን ተወዳዳሪት ኮይነ ኣብቲ ኣጋጣሚ ሕጂ ብምስጢር ተታሒዛ ወላ ሓደ ሰብ ኣይፈልጥን እዩ። ኣጋጣሚ ንሓደ ሓወይ ኣብ ኖርወይ ዝነብር በዚ ኣጋጣሚ ብጣዕሚ ዘመስግኖ ብዙሕ ሰፖርት ዝገብረኒ ኤርትራዊ ዜጋ ኣሎ። የዕልሎ ከምዚኣ ከምዚኣ ሓሲበስ ክንደይ ይበፅሕ ይኸውን ኦርደር ገረ ጌርካ ከተምፅኦ ገለ ብሎስ ክንዲ ዝብለኒ 180 ዶላር ገለ እዩ ዋጋኣ ገለ ብለኒ። ግዛእያ በቃ ትግዛእ ነዚኣ ዶ ምዃን ከይስእን በቃ ግዛእያ እሞ ስደደለይ ከምዚ ከምዚ ብሎ። ወይ ኤርትራዊት ንዓዲ ትመፅእ ሰብ ረኺበ ስለ ዘለኹ ብኣ ገይረ ክሰዳ ኣይደልን። ብDHL ጌርካስ ቀልጢፈስ ክሪኣ ኣለኒ፣ በቃ ብዛ ኢደይሳ ትበፅሕ ኣለኒ። ወላ ምሻሎ ኣብ ኢደይ ክትህሉ ኣለዋ ነቲ ዝሓስቦ ዘለኹ መደብ ክገብር ተኮይነ ገለ ኢለ። ድሕሪኡ ንወድሓን ንምንታይ እሞ ክሳራ ብዙሕ ክፍሊት ገለ እውን ስለ ዘለዎ ብኣ ገይረ ክሰደልኪ ገለገለ ኢልኒ። በቃ ሓራይ ኢልና ሰበይቲ ሒዛታ ትመፅእ ነስመራ። ኢማጂን ካብ ሻምናይ መድረኽ 12 መድረኽ ከዓ ሰሊሱ ቢንያም። ኦፊሻሊ ቀጠልያዊ ከም ዝወሰድናያ ፈሊጥና ገለመለ። ድሕሪ ኦሎምፒክ ከይዱ፣ ኦሎምፒክ ወዲኡ ክሳብ ዝመፅእ ከባቢ 3 ሰሙን እዩ ገይሩ። ካብታ መዓልቲ 3 ሰሙን ሙሉእ እታ ሰበይቲ እታ ክዳን ሒዛ ኣብ ኣስመራ ህልም ዝርኣ ዓይኑ ይብራህ። ሽዑ እንዳ ኮርያ ክኣቱ ኢላትኒ ነይራ ብለኒ ካሱ። እሞ ቴሌፎን ከ፣ ቴሌፎን ናይታ ሰበይቲ ከይሓዝካን ወይ ኣይትረፍካን ገለ ብሎ። ኣይትረፍኩን። እንድዒ ኣብ ተብተብ ስለ ዝነበረት መንእሰይ ደሓን እትው ኢላ ክትድውለላ እያ ኢለ እየ ከዓ ዝሓስብ ዘለኹ። እሞ 2 ሰሙን ከይዱ፣ ሕጂ ከዓ ክመፅእ ይበሃል ኣሎ ቢንያም ከዓስ። በቃ ነብሰይ እዩ ዝነገረኒ፣ ተረቢሸ። ርብሽ ኢለ መቸም ሽዑ እንዳ ኮርያ ትኸይለ ከይደ ማዕፆ ማዕፆ እንዳኳሕኳሕኩ ባህግ እንድዩ ኳሕኩሕስ፣ ካብ ደገ ዝመፀ ሰብ ኣለኩም ድዩ? ከምዚ ኢሉ ቀጠልያ ማልያ ሒዙ ዝመፀ። ዋ እንታይ ትብል ዘላ ብለኒ ዝኹሉ ሰብ። ድፈልጦም ሰባት ኣውፊረ ገለብኡ ክረኽባ ኣይከኣልኩን። መቸም ጉየ ሓዚነ ሕርር ኢለ በቃ ናይ ብልቤ ካልኣይ ግዜ ከማን ምእዛዝ መሓሸኒ ገለ ኢለ። ሽዑ ወዮ ሰበይቲ ካልእ ጉዳይ ዓዚዝዋ ክኸውን ይኽእል እዩ። መንእሰይ ጓላ እውን ነይራ እንድያ፣ I don't know እንታይ ኮይነን። ከምኡ ኢሉ ክሳብ ላስት ሚኒት በቃ ብተስፋስ ይፅበ ነይረ፣ ብፀሎት በቃ እቲ ኣምላኽ ብገለስ ሕጂ ኣይድውለለይን ድሕሪ ፍርቂ ሰዓት ዋላ ለይቲ በቃ ነታ ቴሌፎነይ ከምዚ ኢለ ክፅበያ ብዓራተይ። ሕጂ ኦልሬዲ ናይ ምምፃእ ቢንያም ምስ ኮነ ኦሎምፒክ ክሳተፍ ከሎ ሓንቲ ቪድዮ ሰሪሐ ኣብታ ቻነል ፅዒንያ፣ ምስ ኤረይ ሉል ባሕሪ ትበሃል ቻነል ፅዒንያ ማለት እዩ። እሳ ኖርማል ፀሊም ማልያ ገለ ገይረ። በዚ ኣጋጣሚ ከመስግና ደሊ ሚካል ወልደ ገርግሽ ወይ ሚካል ኪዳነ እያ ትፍለጥ፣ ኣብ ኣዲስ ኣበባ ዘላ ሞዴል መሓዛይ ትሰደለይ ማለት እዩ። ካብኡ ይኾነኪዩ ፕሮግራም ገለስ ይኾነኪዩ ገለ ኢላ ብፀላም እሳ ገይረ ውዒለ ናይ ኦሎምፒክ። ናይታ ድሮ ዝመፀላ ከዓ ናይ ኢንተርማርሼ ማልያ እሳ ከዓ ተኸዲነ ውዒለ። ሽዑ ንዓ ገይርካ ነታ ናይ ድሮ ደላ ኢቨንት ገይረያ ማለት እዩ። ድሕሪኡ ላስት መዓልቲ ኮይና ብዘይ ቀጠልያ እንታይ ተኸዲነ ክውዕል እዩ? በቃ ሎምስ ቀጠልያ እኮ ክኽደን ዝግባእ ነዚ ኩሉ ሰብ። ኣንቲ እሞ ኮይኑ እዩ ኦልሬዲ በቃ ገለ ብሉኒ እቶም መሓዙተይ። ብፍላይ ዩኤል ኣስመሮም ቀንዲ ዓርኪ ቢንያም ግርማይ ማለት እዩ። ዝኾነ የለን ብለኒ በቃ ተገዲሱ ይድውል ገለ በቃ ሓሚመ እየ ዘለኹ ጉሄ እየ ገለ ብሎ። ኖርማል ሞታ ማልያ ድገምያ፣ እታ ናይ ኢንተርማርሸስ ድገምያ፣ ኣማራፂ የለን ትገብሪ ኢኻ ይብልክን ብለኒ። ሽዑ ብድሮ ክስእል እየ ውዒለ ሙሉ መዓልቲ ገለ መለ። ሕጂ ባህገይ እንታይ ነይሩ መሲልካ? ሕጂ በዚ ኣጋጣሚ ክዛረበሉ ክኣቱ ከሎስ ኣብታ ኤርፖርት ከም ህዝበይ ከይደ ብኣ ውፅእ ክብል ከሎ ረኺበስ ከፈርማ እታ ቀጠልያ እሞ እታ መዓልቲ ከዓ ተኸዲነያ ክውዕል እየ ሓሲበ ነይረ ማለት እዩ። ሓሳብ ኮይና ዝተረፈት። ሕጂ ከፈሪምላ ድዩ ፈረመላ? ኣይ ብጓስ ደርበየ እየ ነዊሕ እዋን ሓቂ ዘረባ እንድዒ ኣይሓሰብክዎን ከማን ከምኡ ይበልክዎን እምበር ምስ መፀ ድሓን ከነፈርሞ ኢና ነዛ ኣጋጣሚ ጌርና። ሕጂ ኦልሬዲ እታ ኣጋጣሚ ኣኺላ ኣማራፂ የለን። ሚድናይት ረኺብናዮ፣ ቪድዮ ሰሪሐ ሸዓ ንፅባሒቱ ከም ህዝበይ ኣብ ጎደና ሰሪሐ ወዲኤ። መደብ ተወዲኡ ሰዓት 4 ኮይኑ ኩሉ ሰብ ገገዝኡ ኣትዩ ኣብ ከተማ ክፅምብል ዝወዓለ ገዝኡ ከይዱ፣ ኣነ ከዓ ነተን ዳታይ ሜሞሪ ሒዘ ናብ ኤዲተረይ ይኸይድ። ኣማኑኤል ወልደ ገርግሽ እንዳ ዜና መሳርሕትና ኤማ ናይ ሞዛይክ ከይደ ህቦ። በቃ ጣጣ ብለ መልቀልጥፍ ምሸት ግድን ክንፅዕነን ስለ ዘለና ገለ መለ ኢልና ምስኡ እንዳተዛረብኩ ትድወል ቴሌፎን። ገለ ኢለ የረድኦ ክስተካ ንወስኽ ገለስ ቧ እዛ ቴሌፎን በዚሓ ኢለ ሄሎ ገለ ኢለ ወፅእ። ሄሎ ሰላም ዛጓል ገለ ትብለኒ። ከመይ ኣለኺ ደሓን ዶ? ክስታይ ማልያ ነይራትኪ። ኢማጅን እንታይ ትኸውን ሽዑ? እውይ ኣእምሮይ ሽዑ መዓልቲ ከምኡ ጉሄ እየ ዘይፈለጥ ኣብ ህይወተይ በቃ ከይተረዳእኒ እንዳተዛረበት ከላ እታ ቴሌፎን ድርብይ ኣቢለያ ብብኽያት ከመይ ኢለ ስቕ ክብል። መደብ ምስ ተወደአ ወይ ቅድሚኣን መዓልቲ ዝነበረት ከደይ ይከውን ወይ ወላ ስቕ ከደይ ድብል ድሕሪ ሰሙን ከደይ ትበኒ። ኣቲ ተኾንኪ ኤማ ሰንቢዱ እዩ እንታይ ረኺበኪ ገለገለ ኢሉ ምዝራብ ሲነ በቃ ብምሕር ጓሲ ምዝራብ እየ ስኢነ በቃ። ባዕላ ትፈልጥ ወላ ተንድዳ ላምባ ገይራ ተንድዳ ወላ ክሪኣ ኣይደልን ሕጂ ምስ ተወደአ መደብ እንታይ ክገብራ ገለገለ ኢለ ዕገርግር። ኖ ከምኡ ክትብሊ የብልክን ገለ ኢሉ ሞራል በኒ ሽዑ። ከይድኪ ምፅያ ከማን ሕጂ ከይድኪ ተቐበልያ። ኤዲት እናገበርኩ ከለኹ ነዚኤን ተሳኣልላ ኣብ ጎደና ኮይንክስ ተሳኣልላ እሞ ቆቆሪፃ ኣብ መንጎ መንጎ ከእትዎ የብለኒ። በቃ ማለት ክትሓልፍ የብልናን ምስታ ፋይልሲ ኣብታ ዓመተ ምህረት ክስነድ እዩ ዘለዋ ገለ ብለኒ። በቃ ጉሄ እንታይ እሞ ግን እቲ ግዜ ከይከደ ከሎ ኩነታት ኣየር እውን ክቕየር ጀሚሩ። ከምዚ ፎግ ዝዓብለሎ እዩ ነይሩ እቲ ናይ ንግሆ ፅምብል። ፀሓይ ወፅያ ገለ መለ እዩ ነይሩ ሽዑ። ኣማራፂ የለን በቃ ኣብቲ ስዊት ካፈ ብዙሕ ኣሳእል ነይሩ ናይ ቢንያም ግርማይ ዝገበርዎ። ኣብኡ ከይድና ተሳኢልና ገለ መለ። ራንቲ ስቕ ኢለ ይንቀሳቐስ ገለ በለ ገለ ስእል ስእል ኣቢለ እታ ማልያ ክትረአ ጥራይ እታ ማልያ ከም ዝገበርኳ ሽዑ ሂብዮ። ኣብ መንጎ መንጎ እትይወን እዚኣ ኮይና ማለት እዩ። ግን ኣትሊስት ሕልመይሲ ኮይናትለይ እያ። ግዜኣ ዘይሓለወት ቀጠልያ ማልያ ማለት እዩ። ግዜኣ ዘይሓለወት ፎር ሪል። እሱ እኳ ከምፅኣ ከምዚ ዘይሃለኸ ንዓይ ህሊኻትኒ። ከምዚ ንዕኡ ክልተ ሰለስተ ሰሙን ዝወሰደትሉስ ንዓኺ ወርሒ ገለ ወሲዳ። ንዓይ ከዓ ወርሒ ወሲዳትለይ ናይ ብሓቂ። ፅቡቕ ነገር እዩ። እዚ ነይሩ ግን ዕዉት ነይሩ እቲ ስራሕ። ተዳኺመ እየ ሓቂ ዘረባ ነቲ መደብ ክሰርሕ ንጎን ምሸትን ብዘይ ዕረፍቲ ሽዑ ሰሪሕካ ሽዑ ኤዲት ጌርካ ሽዑ ክትፅዕኖ ብጣዕሚ እዩ ከቢድ። ገለ ኣይደቀስኩን። ማይ ከዓ ሃርም ነይሩ። ጫማ ኣዲዳስ ምስ ነብሰይ ማይ ሃሪምዎስ ምሳይ ውዒሉስ ኣብ እግረይ ነቒፁ። እቲ እግረይ ዝዓሰወ ገለ እዩ መሲሉ ንምሸቱ። በቃ ኣማራፂ የለን። ምክንያቱ ንፅባሒታ ክመፅእ ኢልና ከዓ ንፅበ ነይርና ገለ። ከቢድ እዩ ነይሩ እቲ ኩነታት። ናይዚኣ ጭንቀት እውን ነይሩ እዩ ናይዛ ማልያ ዘይምህላው ሽዑ። ግን I don't know፣ ካብ ሓጎስ ተበጊሱ ዝስራሕ መደብ ምንባሩ ግን በቃ ማራ ኤነርጂ ነይርኒ ሽዑ ሃሊኸ ተሰሪሐን ፅቡቕ ሰብ እውን ተሓጒሱሉ ነቲ ዝነበረ ኣጋጣሚ። በቃ ብኣኣ ተዛዚማ። ኣርባዕተ መዓልቲ እየ ደቂሰ ግን ብድሕሪኡ ሞይተ እየ ናይዚ ኩሉ መዓልታት ዝነበረ ድኻም። ፅቡቕ። ሕጂ በዚ ኣጋጣሚስ ቢንያም ንዓኺ እንታይ እዩ? ዘይተሓስበ ዕድላት እዩ ንዓይ። ቢንያም ዘይተሓስበ ዕድላት እዩ ኮይኑኒ። ከም ዝበልኩኻ ብዓብዩ እዚ ናይ ቀንዲ ረኺብና ዘሎ እውን ናይ ኔትፍሊክስ ረኺብያ ዘለኹ። ኣብ ኔትፍሊክስ ኣብ መወዳእታ ሲ ሊድያ በረኸት ትብል ሽም ኣላ። ቸክ ግበሩዋ። ቀሊል ኣይኮነን። ዋትኤቨር ከምዚ ዘይብፃሕ ዝመስለካ ሕልሚ ዝመስለካ ነገር ሲ ብዘይሓሰብኩ ኣጋጣሚ ኣብኡ ክኣቱ ተኽኢለስ ዋደፍ መደብ ገይረዮ ተኸይደ ከዳ ከምቲ ፎሬን ሙቪ ተባሂሉ ዝሽለም ኣብ ኦስካር ሲ ሲምፕሊስ ክንበፅሖ ንኽእል ኢና ነዚ ነገር እዚ። ዝያዳ እቲ ፎካስ ናትና ግን ናበይ እዩ? እዚ ብዘይ መደብ ዝተገብረ እዩ ከምዚ ረኺብና ዘለና። ዋደፍ ብመደብ ተንሰርሖ ከገለገለ ኢለ ሽዑ ክሓስብ ጀሚረ። ንዓይ እውን ዝያዳ ክሓስብ ዝያዳ ካብ ውሽጢ ሃገር ወፃኢ ኣብ ዓለም ዘለዉ ፀጋታት ብኸመይ ክጥቀመሎም ንኽሓስብ እውን ገይርኒ እዩ። ዕድላት ኮይንኒ፣ I don't know። ብዘይሓሰብክዎ ምድጋፈይሲ ፅቡቕ ዕድላት ኮይንኒ። መደበይ ሰሪሐ ገለ ኦፍ ኮርስ ምንጪ እቶትና እንድዩ እቲ ዩቲዩብ ቻነል ንሰርሖ ዘለና። ተገዳስነተይ ከም ጓል ኣንስተይቲ ብዙሓት የለዋን ኣብ ስፖርት ከምኡ ፎከስ ዝገብራ ገለ መለ። ሱታት እውን ብፍሉይ ዝያዳ እቲ ህዝቢ ከዓ ከም ጓል ኣንስተይቲ ኮይንካ ክትመፅእ ከለኻስ ኦፍ ኮርስ ነቶም ኣወዳት ኩልኹም ክረዲት ህብ እንድዩ። ሕልፊ ከዓ ኣለዎ ጓል ምዃን ከዓ ገለ። ብዙሕ ሰብ ሳፖርት ገይርኒ ብዙሓት። በዚ ኣጋጣሚ ወዲ መንገሻ፣ ፊልም መንገሻ ለይቲ ምድሪ እዩ ደዊሉለይ ሽዑ። እቲ ቪድዮ ቢንያም ካብ ኤርፖርት ከም ዝኣተወስ ዳርጋ ኣነ እየ በሲረያ ንዓለም ክብል እኽእል እየ። ናይ ብሓቂ ከዓ እታ ቪድዮ ኣብኣ ብሞባይል ዝሰኣልክዋ ኣብ ኢንተርነት ኣብ ዩቲዩብ ምስ ዘርጋሕክዋ እዩ ቢንያም ከም ዝኣተወ ቅድሚ መዓልቲ ምሽ ብሰንኪ ነፋሪት ጠጠው ኢሉ ነይሩ። እሳ ምዝርጋሓ ግን በቃ ከም ዝኣተወ ኩሉ ሰብ ፈሊጡ ፅቡቕ ተራእያ ኣብ ዩቲዩብ ገለ ከማን። ሽዑ ደዊሉለይ ለይቲ በቃ ኣንቲ ከመይ ዓይነት ጅግና ኢኺ ገለ ገለ ኢሉ ማራ ሞቲቬት ገይርኒ። በቃ ተሓጒስና ኢና። ጥዑይ ካሜራ ግን ደይገበርክ ብለኒ። ዋ እስኻ ኸዓ ደይ ሃንደበት ኢኻ ክመፅእ መን ዶ ትፀብዮ ወይ ብዝፀንሓካ ኢኻ ክትስእል ዘለካ። እቲ ኣጋጣሚ ከይትኽሰር እዚ ከማን ገለ መለ ግን ገለ ኢልዮ ማራ ገለ ዓይነት በቃ ኔክስት ታይም ግን ናተይ ትብልያ ኳሊቲ ሞባይል ሒዝኪ እቲ ኣጋጣሚታት ክትስእልሉ ትኽእል ኢኺ። ናይ ሎሚ ካሜራስ ዳርጋ ማዕረ እዘን ሞባይልስ ማዕረ ካሜራ እየን። ሕጂ ከምዚ ግበሪ ገለ ኢሉ ከማን ሞራል ሂብኒ ሽዑ። ፊሊ ሓወይ በዚ ኣጋጣሚ ከመስግኖ ይደሊ እየ። እታ ሽዓ ዝሃበኒ ርእይቶ ቀሊል ኣይነበረን። ብዙሕ ኤርትራዊ ደጋፊ ኣብ ውሽጥን ወፃእን ገለ ዓይነት ክሳብ ክንድዚ ምሽ ኣሎ ኣብ ማልቲታስክ ምዃን ገለሲ ቀሊል ኣይኮነን ገለ ኢሎምሲ ብዙሕ ሞራል ይህቡኒ እዮም። ክሳብ ሰዓት እዚ የመስግኖም እየ በዚ ኣጋጣሚ። ፅቡቕ። ናብ ናይ ሎሚ ዓመት በለ ከምፀካ ሕጂ። ዓሚ ሓደ ዓወት ንኩሉ ማለት እዩ ተሓሲቡ ዘይፈልጥ። ንሕናሲ መዓስ ኢና እንበፅሖ ኢና ንብል ነርና። ኦልሬዲ 2015 ዳንኤልን መርሃውን ኣርእዮሙና። ዳንኤል ከኣ ኣብታ ፖድየም ትድየብ ምዃና ኣርእዩና ማለት እዩ። ተኸዲኑ ማለት እዩ። ሕጂ ካልእ ዓወት ኢና ንፅበ ነርና። መዓስ እዩ ግን ኣይተፈልጠን። ኣይንፈልጦን ነርና። ብድሕሪኡ እውን ናትናኤል ብርሃነ ተሳቲፉ ነይሩ እዩ ቱር ዲ ፍራንስ። ቢንያም ከኣ መፅዩ። ሎሚ ዓመት ኩሉ ሰብ ክርእዮ ከሎ ከም ርዱእ ነገር እዩ ወሲድዎ ማለት እዩ። ግድንሲ ሓንቲ ማልያስ ኣየነይቲ ማልያ ትኸውን? ቀጠልያ ከም ትሕዝቲ ናትና ጌርና ወሲድና ዓይነትሲ ብጫ ዝያዳ። ብጫ ዶ ይኽደና ኸውን? ገለ ክንብል ጀሚርና ኔርና ማለት እዩ። ኣነ በቲ ውፅኢት ዕጉብ እየ፣ በዚ ዋላ ሕጂ ኣመዝጊቦ ዘሎ። ንስኺ ኸ ከመይ ተኸታቲልክዮ ማለት እዩ? እወ፣ ጽቡቕ ኣጋጣሚ እዩ። ኣብ ዝሓለፈ እዋን እውን ተራኺብና ኔርና ኢና። እዛ መደብ ዝሓለፈ እዋን ተዓወት ምስ መጸስ ብድሕሪኡ ኢና ናይ ምምጽኡ መቐበሊ እየ መደብ ሰሪሐ። ሎሚ ግን ዘረባ የለን። ክረምትላ ቱር ዲ ፍራንስ ዝበሃል ጉዳይ ኣለኒ። በቃ እዚ ከም ዓቢ ፕሮጀክት ኣብ ርእሰይ ዝሰኣልክዎ እዩ ነይሩ። ከም ሰብ እቲ ምርኣይ ጥራይ እውን ዘይኮነስ ክንሰርሓሉ እውን ከም ዘለና ሙድ ናይ ኣስመራ ከመይ ኣሎ ገለመለ ዝያዳ ማለት እዩ። ሕጂ ካብ ቀዳመይቲ መድረኽ እቲ ምክትታል ተጀሚሩ። ኣብተን ዝያዳ ህዝቢ ክእከበለን ዝኽእል ቦታታት ካሜራ ሒዘ ምስ መሳርሕተይ ከይደ እየ እቲ ሙድ ክከታተሎ። ምክንያቱ ከምዚ ኣብ ዝሓለፈ ዝተራእየ ብቕዓት ናይ ቢንያምሲ ምስቶም ዝበለጹ 10 ዝበለጹ ተቐዳደምቲ ናይ ዓለምና ዝተቖጽረ ዜጋ ስለ ዘለና እቲ መድረኻዊ ዓወት ኣይኮነንሲ በቃ እታ ብጫ ዘይተራእየት ኣብ ሃገርና ክንሪኣ ኢና ዝብል ግምት እውን ነይርኒ እዩ ከም ሰብ ማለት እዩ። እቲ ውድድር ከዓ ጽቡቕ እዩ ነይሩ። ልዕሊ ኩሉ እቲ ኩሉ ግዜ ዝደጋገም ነገር ኣሎ። ምስታ ጋንታ ዘሎ ባዕሉ ሓደ መዓልቲ ቢንያም እንታይ እዩ ትጠንቂ እዝን እትን ኢሉ ክዛረብ ይኽእል ይኸውን። ጉድል ዝበለት እያ ከም ጋንታ ወላ ካብተን ብሉጻት ጋንታታት ናይ ኣብ ቱር ዲ ፍራንስ ክወዳደራ ዝኸኣላ ጋንታታት ወላ ትኹን ብኡ መጠን ግን ኣብ ብቕዓት ናይቶም ተቐዳደምቲ ኣብታ ጋንታ ዝስለፉ ዘለዉ ምስኡ ማለት እዩ ከም ደጋንትኡ ጉድለት ትርኢ ኢኻ። ነቶም ካልኦት ክትርኢ ከለኻ ሲ ኩሉ ግዜ ቪዝማ ተገዲሞም ኢኻ ትሪኦም። ኣልፐሲን በዚ ተገዲሞም ትሪኦም። UAE ተገዲሞም ትሪኦም። ኢንተርማርሸ ግን ዝርኣ ዓይኒ ብርሃን እንዳበልካ እዩ። ሕጂ እዚታት ነብሱ ዝኸኣለ ቃልሲ እዩ ንቢንያም። ምክንያቱ ናይ ሹካ ተቐዳዳማይ እዩ። ነቲ ዓወት ክረኽቦ ዘሎ ፕሮባቢሊቲ ብጻዕሩ እዩ። ሕጅስ ምስቶም ጋንታ ይቐየር ድብሎ ዲኻ ማለት እዩ? ጸኒሓ ክመጽእ እያ፣ ኣይተሽክለኒ። ሕጂ እቲ ሽግር ባዕሉ ሓደ መዓልቲ ይዛረበሉ ኸውን፣ ናብኡ ክንገድፎ ኢና። ግን ድረኣየና እዚ ዓበይቲ ጸገማት ኣሎ። ዓሚ ተቓሊሱ እዩ። ናይ ውልቂ ተቐዳዳማይ ኢሉ እዩ። ኣነ ንቢንያም ናይ ውልቂ ተቐዳዳማይ ኮይኑስ ተዓዊቱ እምበር፣ ምክንያቱስ ካብኡ ሳምሃው ከማን ዝሓለፈ ዓመት ይሓይሽ። እቲ ናይ ምትሕጋዝ፣ ናይ ቲም ወርክ ዝበሃል ነገራት ኣብታ ክለብ ክትርኢ ከለኻ፣ እቶም ደሓን ዝኾኑ ደቂ ጋንትኡ ዝነበሩ እውን ካብታ ጋንታ ምእላዮም ኣብዛ ድሒራ ዝመጸት ናይ ቱር ዲ ፍራንስ ውድድር ንዕኡ ነብሱ ዝኸኣለ ዓቢ ክሳራ እዩ፣ ከም ናይ ሹካ ተቐዳዳማይ ማለት እዩ። ሕጂ እታ ይኹን እምበር ወላ እዚ ከምዚ ኢሉ ከሎ ኣብታ ቀዳመይቲ መድረኽ ዝረኣናዮ ውጽኢት ናይ ቢንያም ብጣዕሚ ብሉጽ ውጽኢት እዩ ነይሩ። I don't know፣ እዚ ፊሊፕሰን ዝበሃል ሰብ ከምዚ ብሃገር ደረጃ ከም ንጸልኦ ኮይንና ኢና። መተሃላለኽቲ ቢንያም እንዲ፣ ኦፍ ኮርስ ጌም እዩ፣ ግን ሽዓ ኸዓ እሱ ምዕዋቱ ገለስ እንታይ ኢላትኒ ሓንቲ ዘይትርስዓኒ፣ ናይ ምዕዋት እኮ ኣይኮነን፣ እታ ሳሕቁ እስከ ተሕርቀካ ምሽ? መርሓ በቃ ከምዚ ሰብዚ ኣብ ኢሞሽን ኣትዩ ገለ፣ ግን ጻዕሩ ኣርኢና ቢንያም። ጽቡቕ ነይሩ ቀዳመይቲ መድረኽ። ካልኣይቲ መድረኽ እውን ዝበለጸ ዓወት ክንረኽበላ ንኽእል ኢና ዝብል ግምት ነይሩ። ኣብታ ናይ ኢንተርሚዲየት እዩ ነገራት ተቐያይሩ፣ ንዓይ ከም ዝርዳእኒ ከም ሊድያ ማለት እዩ። እታ ዘርኣዮ ግብረ መልሲ ናይ ሚላን፣ ጆናታን ሚላን ናይ ትሬክ ገለ ነጥበ መቐይሮ ዶ ክትብላ ትኽእል ኣብቲ ኩነተ ኣእምሮ ናይቲ ጌም ኣብ ልዕሊ ቢንያም ገለ ለውጥስ ጌራ ክትከውን ትኽእል እያ ዝብል ስግኣት ኣለኒ ከም ሊድያ ማለት እዩ። ብናተይ ዓቕሚ ክሪኦ ከለኹ። ምኽንያቱ እቲ ዝገብሮ ነገራት፣ እታ ኢዱ ምንጻግ ናቱ ገለገለ ዝኾነ ነገር ክትፈጥረሉ ግድን እዩ። ንበይኑ እዩ ጸሊም። ሓደ እሶም ከዓ ናይ ፓርሻል ረሲዝም ዝበሃል ካራክተር ግድን እዩ ክህሉ። ዝሓለፈ ዓመት ኣድህቦ ዘይገበርሉ ተጻዋታይ ዝነበረ ኮይኑ ይስምዓኒ። ሎሚ ዓመት ግን ሙሉእ ኣድህቦኦም ቢንያም ዝበሃል ካራክተር ኣብ ርእሶም ስኢሎም እዮም መጺኦም ብምሉኦም። ኣብ ናይ ኩለን ክለባት ተቐዳደምቲ ብዘይ ብኡ ከዓ ከምቲ ዝረኣናዮ ሽዱሽተ ናይ ሹካ ተቐዳደምቲ እዮም ነይሮማ ነዛ ቱር ዲ ፍራንስ። ካብቲ ዝሓለፈ ዓመት ብዝያዳ ሕጂ እቲ ፕሮባቢሊቲ ወይ ከዓ እቲ ቢንያም ክዕወት ዘሎ ተኽእሎታት ብኡ መጠን ክውሕድ ካብቲ ዝሓለፈ ዓመት ግድነት እዩ። ምክንያቱ ሓያላት ተወዳደርቲ ኣለዉ። ተወዳዲሩ ዶ ይፈልጥ እዩ። ሚላን ከዓኒ ኣብ ጅሮ ዲ ኢጣልያ ዝተዓወተ ተቐዳዳማይ እዩ። ሕጂ ክኣቱ ከሎ ግን ናብቲ ውድድር ሚላን እንታይ ዝበለ ስእሊ ክህልዎ ይኽእል ኢልካ ትግምት? ከም ሰብ ወላ ከም ናተይ ዓቕሚ ክሪኦ ከለኹ፣ ንቢንያም ከም ቀዳማይ መንቀናቕንቱ እዩ ክሪኦ። ምክንያቱ ናይ ዓሚ ናይ ቀጠልያ ሰብ እዩ። እሱ ከዓ ናይ መጀመርያ ግዜኡ እዩ ኣብ ቱር ዲ ፍራንስ ምስታፍ። ሚላን ከዓ መጀመርያ ግዜኡ ዝሳተፈሉ ዘሎ ኣብ ጅሮ እውን ዓቢ ብቕዓት ዘርኣየ፣ ወላ ፊዚካሊ ክትሪኦ ከለኻ ከዓኒ ነታ ናቱ ክዕወተላ ተዳሊላ ዝመፀ ናይ ሹካ ተቐዳዳማይ ኮይኑ ናይ ብሓቅስ ፊት ዝኾነ ሰብ ኮይኑ ይስምዓካ። ምክንያቱ ጉልቡት እዩ፣ ወላ ኣብ ፊዚካሊ ክትሪኦ ከለካ ቢንያም ዝያዳ እሱ ይረአ፣ ዝያዳ ናይ ምርጋፅ ሓይሊ ኣለዎ ማለት እዩ። ኣብቲ ናይ ሹካ ዝገብሮ ቅድድም ገለሲ ተንብብ ኢኻ ኣብኡ። ካብታ መድረክ እቲኣ እኒኦ ግን ነገራት ተቐያይሩ ማለት እዩ። ብፍላይ I don't know ከምዚ ኣብ ብቕዓት ናይ ቢንያም ቁሩብ ጉድል ዝበለ ኮይኑ ክስማዓኒ ጀሚሩ። በዚ ሕሰብ እንታይ ኢና ከዓ ክንሪኣ ዘለና መስለኪ? ኣብዚኣ ናይ ሎሚ ዓመት ቱር ዲ ፍራንስ 184 ተቐዳደምቲ ካብ 38 ሃገራት ድመፁ እዮም፣ ነይሮም። ካብ 27 ሃገራት ድመፁ እዮም። ፍራንስ ብ38 እታ ቀዳመይቲ ትሕዝ ዘላ ማለት እዩ። ካብዚ ኩሉ ዓለም እዮም መፅኦም። 3300 ገለን ኪሎ ሜትር ከዓ ይዝውሩ ኣለዉ። 13% ካብዚኣቶም ነቲ ውድድር ክዛዝምዎ ይከኣል። ብመውደቕቲ፣ ብመስበርቲ፣ ብካልእ ብዙሕ ነገራት። ምኽንያት ገለሲ 13%፣ 160 ገለን እዮም ኣብ መወዳእታ ዛዚሞሞ። ዛዚሞሞ ዘለዉ ማለት እዩ። ቢንያም ሕጂ ምስዚ ክተረኣዮ እንከለኻ እቲ ዓወቱ እኹል ዓወት እዩ። ቅድሚ ውድድር እቲ ፕሬዲክሽን እውን ዝተዋህቦ እንድሕር ርኢና ካብቶም ነታ ቀጠልያ ማልያ ዝዕወቱላ ሓሙሽተ ተባሂሎም ዝተገመቱ ቢንያም መበል ራብዓይ እዩ ነይሩ። ስለዚ ካብቶም ሓሙሽተ መበል ራብዓይ ነይሩ እንድሕር ንብሎ ኣለና ንቢንያም፣ እቶም ኣርባዕተስ ካልኦት እዮም ንብል ኣለና ማለት እዩ። ሰለስተስ ቅድሚኡ ኣለዉ። ነዞም ግምት ዝተገበረሎም ክልተ ሰባት ከዓ ስዒርዎም እዩ ቢንያም። ንቦጋቻ ዝገመቶ የለን ኣብቲ ናይ ነጥቢ ማለት እዩ፣ ካልኣይ ክኣቱ። ስለዚ ካልኦት እዮም ተገሚቶም ነይሮም። ሚላንን ቢንያምን እንድሕር ርኢናስ ቀዳማይን ካልኣይን ኮይኖም፣ ዋላ በቲ ቁፅራዊ ሓቂ ቢንያም ሳልሳይ ይኹን፣ ካብቲ ዝተዋህቦ ግምት በቲ ተኣሽሙ እንተርኢናዮ፣ ነቶም ናይ ቀጠልያ ዝተባህሉ ካብ ሓሙሽተ መበል ራብዓይ ነይሩ፣ ካልኣይ ኮይኑ ዛዝም ኣሎ ማለት እዩ። ቦጋቻ ኣብ ማእከል ስለ ዝኣቱ ዘሎ። ደማሚርና ክንሪኦ እንከለና ሕጂ ናይ ቢንያም ሲ ኣነ ዓወት እዩ እዚ ናይ ቢንያም። ኣይተዓወተን ኢልናስ ክንገልጾስ የብልናን ማለት እዩ። ተዓዊቱ እዩ። ልክዕ ከዓ እታ ዝግብኦ ክብሪ ከዓ ክንህቦ ኣለና። ዓሚ ቀጠልያ ማልያ እንተምፂልና ሎሚ ዓመት እውን ኣብ ቀጠልያ ማልያ ሳልሳይ ኮይኑ ዛዚሙ ክንብል ከለና፣ ስለዚ ከም ዓወት እንተሓሰብናዮ ኣነ ዝበለፀ ኮይኑ እዩ ይስምዓኒ። እምበር ቀሊል ነገር እኮ ኣይኮነን። ወላ እታ መጀመርያ ግዜ ባብ ዘርሓወት ናይ ዳንኤል ተክለ ሃይማኖት እኮ ወላ ነታ ንውሱን እዋን ምኽዳኑ ቀሊል ነገር ኣይነበረን። ታሪክ እዩ፣ ነብሱ ዝኻለ ሪከርድ እዩ። እዚ ከዓ እንታይ እዩ? ዝፈጠሮ ኢንፍሉወንስ እውን ክትርእዮ ኣለኪ። ቀሊል ኣይኮነን። ዳንኤል 2015 ቱር ዲ ፍራንስ ተዓዊቱ ኣብዚ ጎደና ኣብቲ ናይ ፖድዮም ምስ ደየበ ፅምብል ተገይሩ ነይሩ ኣብዚ ጎደና ኣስመራ። ቢንያም ካብቶም ቆልዑት እዩ ነይሩ። ብብሽክለታ ዝዓጀቦ እዩ። ገይሮ ዝዓጀብዎ ንዳንኤል ተዛሪቡ ነይሩ እውን። ቢንያም እዩ ነይሩ ማለት እዩ። ሕጂ ከዓኒ ዓሚ 2024 ካ ቆልዑት ንቢንያም ዓጂቦሞ ማለት እዩ። ርሑቕ ከይከድና እንድሕር ርኢና ካብቶም ሓደ ዝዓጀብዎ ንቢንያም ማለት እዩ ሚልክያስ ማእከለ እዩ። ሚልክያስ ማእከለ ከዓ ዝሓለፈ BBC እንታይ ኢሎም እዮም ዜና ሰሪሖምሉ፣ ካልኣይ ቢንያምሲ ተፈጢሩ ድዩ ዝብል እዩ ነይሩ። ስለዚ እቲ ፈጢርዎ ዘሎ ፅልዋሲ ዓቢ ስለ ዝኾነ ኣነ ነዛ ናይ ሎሚ ዓመት እንተድመቕናያ እውን ክሓይሽ። ቁሩብ ኣነ እንታይ ኮይኑ ተሰሚዕኒ፣ ከምዚ ህስስ ዝበለት ኮይኑ ተሰሚዕኒ። ዋላ ብድሕሪ ኣስመራ እንድሕር ርኢኻ ፅቡቕ ክትከይድ ፀኒሓ፣ ድሕሪ እቲ 11 ስቴጅ 12 ገለ ክትብል እንከላስ እንዳጎደለት እንዳጎደለት መፅያ። እተን ድመልኣ ዝነበራ ሴድያታት ሲ ኣብ ድላይካ ኣማሪፅካ ኮፍ ትብለለን ኮይነን። ስለዚ ከምዚ ክንለምዶ የብልና ንሕና ማለት እዩ። ነቲ ዓወትና ክብሪ ክንህብ ኣለና ማለት እዩ። ሓቅኻ ኢኻ። ከም ዝርዳእኒ ግን እንታይ እዩ፣ ናትና ጎስጓስ እዩ፣ ናትና ሓይሊ እዩ ክዛይድ ዘሎ። ከም ኣብቲ ሞያ ጋዜጠኝነት ንሰርሕ ዘለና ነቲ ህዝቢ ንምርዳእ ማለት እዩ። ሕጂ እንታይ እዩ ዝርዳእካ፣ ብሽክለታ ክንደይ ኣትዩ፣ መበል ክንደይ ክንዱ ኣትዩ፣ ዋዕ እንታይ ዘለኹም፣ ዋዕ መኾሲርና ማለት እዩ። ገለ ሕጂ እንታይ እዩ ቀዳማይ ምእታው ናይ ቢንያም ጥራይ እዩ ዝርድኦ እቲ ዝበዝሐ ሰብ። ኣበይ ድድምዕ፣ ኣየነይቲ እያ ንዕኡ ዝበለፀት ኣጋጣሚ፣ ኣየነይቲ መድረኽ እየን ናይ ቢንያም ክዕወተለን ዝኽእል፣ ኣይኖቴን ከ ናይ በዓል ፖጋቻር ናይቶም ናይ GC ተቐዳደምቲ ከ ዝኾነ ኣይኖቴን ኢልና እዚ ሲ ንሕና ኢና ነቲ ሰብ ዝያዳ ንኽፈልጥ ክንነግሮ ክነረድኦ ዘለና። ኦፍ ኮርስ እዚ ከምዚ ዓይነት ዓወት ሓድሽና እንዲዩ ከም ህዝቢ ከም ዜጋ እውን። ዝሓለፈ ዓመት ብዙሕ እውን ኣተኩሮ ኣይነበረናን ኣብ ብሽክለታ። ምምፃእ ናይ ቢንያም ኣብ ከምዚ ዓይነት መድረኻት ካልኦት እውን እዞም ብምልኦም ፕሮፌሽናል ክንገልፆም ዝፀናሕና ተቐዳደምቲ ኣብ ዝተፈላለያ ውድድራት ከርእይዎ ብዝጀመሩ ብቕዓት እዩ ዝያዳ ኣድህቦና እውን ናብኡ ክንገብር ገይርና። እቲ ሰብ ክላ ኣይተዓወተን ኢሉ መኸዲኡ እታ ድሩትነት ናይ ኣፍልጦ ኮይና እያ ትስምዓኒ እምበር ቀሊል ዓወት ዘይምዃኑ እዚ ሲ ርዱእ ነገር እዩ። ኣብቲ ሊስት ሳልሳይ ኮይኑ ክዛዝም ከሎ ቀሊል ነገር ኣይኮነን። ኣብ ፖድዮም እኮ ደይቡ እዩ። ቀዳማይ፣ ካልኣይ፣ ሳልሳይ እዮም ኣብ ፖድዮም ድድይቡ። ንቀጠልያ ማልያስ ሳልሳይ ኮይኑ ምዝዛሙ ቀሊል ነገር ኣይኮነን። ኩሉ ግዜ ከዓ እቲ መድረኽ ሓደ ዓመት ትዕወት፣ ሓደ ዓመት ከዓ ዘይክትዕወት ትኽእል ኢኻ። ናይ ኩነታት ጉዳይ እዩ። እቲ ኣጋጣሚ ኣብ ውሽጡ ዘሎ ንሱ እዩ ዝፈልጦ ከም ተቐዳዳማይ። ዝኾነ ወላ መስበርቲ ነይርካ ክኸውን ይኽእል፣ ውሽጣዊ ዘይምርጋእ ነገራት እውን ክህልወካ ይኽእል፣ ናይ ጥዕና ፀገም እውን ክህልወካ ይኽእል። እሱ እዩ ዝፈልጦ እቲ ተቐዳዳማይ። ብዓቕሙ ግን ይገብር ኣሎ። ንኣብነት ናይ ቪንግጋርድ ክንሪኦ ንኽእል ብቐረባ። ኣብ 2024 ዘጋጠሞ ሓደጋሲ ነታ ቅድሚኤን ዓመት ክልተ ዓመት 22 23 ዘምፅኣ ብጫ ማልያስ ክልተ ዓመት ኣይረኣያን ደሎ። ምክንያቱ ክልተ ሳምቡኡ ኣብ ሓደጋ ወዲቑ ዳርጋ ናብ ሞት ከም ዝበፅሐ ወላ ባዕሉ እውን ካብ ኣፉ ዝዛረበሉ እዩ። ከምኡ እያ ብሽክለታ። ተዓወቱ እዩ ደሐጉሰካ እምበር፣ እቲ ክሳርኡ ከዓ ኣዝዩ ከቢድ፣ ብዋጋ ህይወትካ ተሓተካ ዓውደ ስፖርት ምዃኑ ከዓ ዝያዳ ሕልፊ ኣለዎ። ሕጂ ነዚታት ሲ ኣብ ግምት እቲና ዝግብኦ ክብሪ ክንህብ ከም ዘለና ሓደ ምስታ ጋንቱ ተቐዳዳማይ። ተታሒዙ፣ ምስ ኢንተርማርሽ ተታሒዙ ብዙሕ እንዲኻ ትሰምዕ ሰብ። እቶም ቲም ሊደር እዩ ናይ ኢንተርማርሽ። ሊድ ኣውት ዝገብሮ ሰብ ስለ ዘይብሉ እዩ። ኣነ ሕጂ እንታይ ኮይኑ እዩ ዝስምዐኒ ኣነ ክሪኦ ከለኹ? ዋላ ንዓመታስ ቢንያም ምስ ኢንተርማርሽ ኮይኑ ተትቕፅል እየ ኣነ ዝብል። ሰብ ተትቕይር ጋንታ ሕጂ ምስ ናይ ኣስታና ደልዮም ኣለዉ ገለ ዝበሃል ዘሎ። ብዓብዩ ክትሕወስ እያ እውን ይበሃል ኣሎ። ምስ ሎቶን ምስ ኢንተርማርሽ ተተሓዊሰን 15 ሚልዮን ናይቲኣ ባጀታ፣ ናይቲኣ ኸ 18 እዩ። ሕጂ እቲ ባጀተን ናብ 32 ሚልዮን ከባቢ ክኸይድ እዩ። ካልእ ስፖንሰርሽፕ ተረኺበን ክዓቢ እዩ ማለት እዩ። UAE እንድሕር ርኢናያ ኣርባዕተ ዕፅፊ ናይ ኢንተርማርሽ እዩ እቲ ናታ ባጀት ዘለዋ። ኢንተርማርሽ ግን በዚ ባጀት ዘለዋ ቢንያም ኣብኣ ቲም ሊደር እዩ። ሕጂ ዋላ ናይ ምንታይ ክንረኣዮ፣ ናይ ሮግሊክ ክንረኣዮ ኢና። ኣብ ቪዝማ ከሎ ቪንገርጋርድ ምስ መፀ እንታይ ገይሩ ንሱ? ቲም ሊደር ከም ዘይከውን ስለ ዘይፈለጠ ናብ ሬድ ቡል ከይዱ ማለት እዩ። ሕጂ ቢንያም ከ ኣነ ኣብዚኣ ቲም ሊደር ኮይኑ ንዓና ክቕፅለልና መታን ኣነ ንዓመታ 2026 ሎቶን ኢንተርማርሽን ሓቢረን እንተተፃወታ ፅቡቕ ሓንቲ ጋንታ እንተኾና፣ እንተዘይኮይነን እውን ቢንያም ኢንተርማርሽ ኮይኑ እንተቐፀለ ይሓይሽ ይበሃል። ምክንያቱ ኣነ ኩላ ግዜ ቲም ሊደር ኮይኑ እዩ ክንሪኦ እዩ ንዓና። ምክንያቱ ኣይንፈልጥን ኢና ናብ ካልኦት ክለብ እንድሕር ከይዱ ሲ ቲም ሊደር ክገብርኦ ድየን ኣይገብርኦን ድየን ኣይፍለጥን እዩ። ኣብዚኣ ግን ኣርኖ ዲለ እዩ ዘሎ ኣብ ሎቶ፣ ምስ ሎቶ። ምስ ሎቶ እወ፣ ምስ ሎቶ እወ። ወላ ጆይን ተገበሩ ሲ ቢንያም እዩ ኣብኡ ሊድ ክገብር ዘሎ ተኽእሎ። ፅቡቅ እዩ። እቲ ካብ ኮምፎርት ዞን ናትካ ወፂኻ ካልእ ቻለንጅ ምፍታን ገለ ፅቡቅ ነገር እዩ። ኮምፎርት ዞን እሞ ዶ ይኮነት ደላ ኢንተርማርሽ ቢንያም ስቲል። እወ፣ ስለዚ ኣብኣ ኮይኑ ሓደ ነገር እንተትሰርሕ። ኣነ ሕጂ እንታይ ምነ ማለት እዩ፣ ኢንተርማርሽ ሲ ንኣብነት ኤማ እንድሕር ወሲድና ናይ ሊድል ትረክ ሲ እቲ ሰራሕተኛ ናቶም ኢና ንብሎ ማለት እዩ። ኢንተርማርሽ ከዓኒ ነዞም ኣብዚኣ ዘለዉ ናትና ፕሮፌሽናል ተቐዳደምቲ ኣኪባ እንተትወስዶም ነይራ፣ ሓንቲ ቲም እንተትሰርሕ ነይራ፣ ቢንያም ከዓ ቲም ሊደር ናታ ኮይኑ ይቕፅል እሞ እቶም ናይ ምስራሕ ዓቕሚ ዘለዎም ኣብኣ እንተትኸዱ ኣነ ይመርፅ ማለት እዩ። እዚ ኩሉ ናይ ቢንያም ውሳነ እኳ እንተኾነ ማለት እዩ፣ ከም ሰብ፣ ከም ተኸታታሊኡ፣ ከም ደጋፊኡ ሓሳበይ ክህብ ስለ ዝደለኹ እየ። እስኺ ኸ ሕጂ እንታይ ፅንፅንታ ኣለካ? 2026 ምስ ኣዲ ዝቕፅል ወይስ ከመይ? እዋ፣ እዛ ግዜ እዚኣስ ማዕረኻ እየ ዘለኹ። ምርጭኡ ካብ ሕጂ ኢና ክንሰምዓ ማለት እዩ፣ ከመይ እያ ክትከውን። ኣብ ዝሓለፈ እዋን ከም ዘናውሖ ባዕሉ ሓቢሩ እዩ፣ ምስ ተዛዘመ ቱር ዲ ፍራንስ ምስታ ጋንታ ዘለዎ ፃንሖት እንታይ እዩ ክኸውን፣ እዚ ኩነታት ክፀልዎ ድዩ ንቢንያም፣ ወላ ከም ዘላታ ትቐፅል ድዩ ክብል፣ ሓቢርና ክንሪኦ ኢና ከም ህዝብና ማለት እዩ። ግን ከምዛ ዝበልካያ ተመሳሳሊ ኣነ ርእይቶ እዩ እውን ነይርኒ። ኢንተርማርሽ ከዓ ብፍሉይ ብቢንያም ዝረኸብዎ ዓወታት ንዕኦም ዝያዳ ጦብላሕታ ኣብ ኤርትራ ንክገብሩ ገይርዎም እዩ። ድሕሪኡ ኣኽሊሉ ኣረፋይነ ድሕሪኡ መፂኡ፣ ድሕሪኡ እውን መዋእል ግርማይ እውን ድሕሪኡ ስዒቡ፣ ሓዊ ቢንያም ግርማይ ማለት እዩ። ሕጂ ሰለስተ ሰባት ካብ ሓንቲ ሃገር ኣብታ ጋንታ እንተ ነይሮም፣ ብኡ መጠን ከዓ ዝያዳ ነቶም ኣብ ካልኦት ጋንታታት ከምዚ መገብቲ ዲኻ ትብሎም ዝሕግዙ ማለት እዩ ኮይኖም ዝሰርሑ ዘለዉ ፕሮፌሽናልስ ዝያዳ ኣድህቦ ጌራ፣ ዝያዳ እውን ክትወሃሃድ ደሎ ተኽእሎ ከዓ ይልዕል። ደቂ ሓንቲ ዓዲ ኮይንካስ ከምዚ ናይ ብቋንቋ ድዩ ብተሓሳስባ ድዩ ንክትረዳዳእ ደሎ ፕሮባቢሊቲ ወይ ኩነት ክእለት ስለ ዝዛይድ ከምዛ ዝበልካያ ክገብሩስ ኣነ እውን ባህ ብለኒ። ምክንያቱ ገለ ከዓ ኣብ ካልኦት ካብዘን ፕሮፌሽናል ጋንታታት ንብለን ዘለና ክሳቀዩ ከዓ ትሪኦም ኢኻ። ደለዎም ዓቕሚ ሒዘንኦም ኮፍ ኢለን ኣብ ዝኾነ ወርልድ ቱር ከየእትዋ ናይ ክላሲክ ዘለዋ ውድድራት ወይ ዝኾና ማይኖር ውድድራት ዝበሃላ ናይ ካልኣይ ዲቪዥን ድወዳደሩለን ነእቴን ብኣ ብዘምፅኦ ሪዛልት ከዓ ደሞዝተኛታት ኮይኖም ንክመላለሱ ጥራይ ድገብርኦም ከ ኣለዋ። ሕጂ ነዚ ኣጋጣሚታት እዚ ኢንተርማርሸ እንተተትምዝምዞሞ፣ ድምር ዓወት ከዓ ክሰርሑ ነቶም ኤርትራውያን ቁሩብ ዕድል ተትገብር፣ ምስቲ PR ና ከዓ ነዕልል ኢና። ከም ሓሳብ። ንስኺ እውን ናቶም ኢኺ ኮንኪ። ሕጂ እታ ቀጠልያ ማልያ ናብዚ ንዓኺ፣ ናብዛ ናይ ኔትፍሊክስ ዛዕባ ኣምፂኣትክላ ማለት እዩ። ኣብኡሲ ሓደ ናትክስ እንታይ ከ ንብሎ ማለት እዩ፣ ሓደ ሽምሲ ፈጢራትልክላ። ሓንቲ ኣብ መስርሕ ናይ ህይወትኪ ሓንቲ ላይን ፈጢራትልክላ። ሕጂ ብቅድድም ብሽክለታ ጌርኪ ከኣ ኢኺ ነዚ ኣምፂእክያ ዘለኺ። ኣነ ሕጂ ንምንታይ እዚኣ ደምፀልኪ ዘለኹ እዛ ሓሳብ ሕጂ፣ ከም ተዋሳኢት ኮይንኪ ሰሪሕኪ ኢኺ፣ ከም ጋዜጠኛ ኮይንኪ ሰሪሕኪ ኢኺ፣ ከም ዩቲዩበር ኮይንኪ ከኣ ትሰርሒ ኣለኺ። ሕጂ ናብ ናይ ዶኩመንታሪ ፕሮዳክሽን ናይ ምኻድ ሓሳብ ኣለኪ ድዩ? ወይስ እሳስ እንታይ ጽልዋ እያ ትፈጥረልኪ እዛ ተላኢኻትልኪ ዘላ ናይ ምስጋና ደብዳቤ? እንታይ መሲልካ ኣብርሃም፣ እዚኦም ኣብ መገዲ ትረኽቦም ረብሓታት ክኾኑ ይኽእሉ እዮም። በቲ ትፈትዎ ሞያኻ ከዓ እስኻ ኢኻ ናትካ ዓወት ትምነ ማለት እዩ። ሕጂ ኔትፍሊክስ ኣነ ከዓ ብፊልም እየ ዝፈልጦ። ቅድሚ እዚ ዶኩመንታሪ ክሳይሲ ከምቲ ንፈልጦ ኩልናስ ዝያዳ ኣብ ፊልም ብዘርእዎ ፕሮዲስ ብዝገብሮም ነገራት ኢኻ ትርኢ። ሕጂ ከም ተዋሳኢት መጠን ከዓ ዝፀልወኒ ነገር ኣሎ እንድዩ። በቃ ኣብ ኔትፍሊክስ ትረአ ፊልም ሲ ሊድያ በረኸት ዘላታስ ክትስራሕሲ ትኽእል እያ። ጎቦ ጎቦ እውን ይብሉ ኣለዉ። ኔትፍሊክስ ኣብዘን ከባቢናስ ጀሚሮም ኣለዉ። እዘን ጀሚሮም ኣለዉ። ናይ ብሓቂ። ሕጂ እዚ ኣጋጣሚ እዚ ሲ ብኸመይ ክበፅሖ ዝኽእል፣ እንታይ እዩ ዘድልየኒ፣ ደለኒ ዓቕሚ እኹል ድዩ፣ እንታይ ክውስኽ ዘለኒ ዝያዳ ንኽፈልጥ ሲ እገብረካ ማለት እዩ። ማዕረ ማዕሪኡ እቲ ምዕባለታት ንከታተሎ ምህላውና ፅቡቕ እዩ። ሳላ እቲ ዓውሎማ ንኸስብ ኢና ዘለና ኣብዚ ግዜ ዘለና ጀነሬሽን ወይ ወለዶ። ሕጂ እዛ ብኔትፍሊክስ ናይ ዶኩመንታሪ ናይ ብሽክለታ ዝተረኽበት ኦፍ ኮርስ ዋናታት ኣለዋ። እሳ ነንቲ ናይ ቢንያም ዓወት ሲ ኣብቲ መገዲ ካብ ዝተረኽቡ ንእግረ መገደይ ተማሊኦምኒ ማለት እዩ። ኣብ ናተይ ግን ነብሱ ዝኸኣለ ማለት እዩ። ኣብቲ ኣነ ዝፈትዎ ሞያ ስነ ጥበብ ብፍላይ ከዓ ተዋስኦ ብዓለም ለኸ ተቐባልነት ምስ ዘለዎ ፊልም ኢንዳስትሪ ኣብኣ ናተይ ኣበርክቶ ዘላታ ሓንቲ ፊልም ድያ ክልተ ፊልም ድየን ወላ ብዙሓት ፊልምታት እየ ደፍረሉ ላይን ክፈጥር እዩ እቲ ናተይ ሕልሚ ማለት እዩ ካብ ሕጂ። ምክንያቱ እታ መገዲ ሲ ንዖም ምልላይ እውን ቀሊል ኣይኮነን። ኣብ ዓዲ እንግሊዝ እዮም ዝነብሩ እዚኦም ቦክስ ቱ ቦክስ ዝበሃሉ ናይ ፕሮዳክሽን ካምፓኒ። ሕጂ ኦል ዘ ወይ ሓቶም እየ፣ ይፅሕፈሎም እየ ኣብኡ እንታይ ኢኻ ክትገብር ዘለካ፣ እንታይ እንታይ የድልየካ ካብ ብሽክለታ እዛ ዝሰርሕዋ ወፃኢ ሲ ከም ፕሮዳክሽን እንታይ እንታይ የድልዮም፣ እንታይ እዩ ኣብ ኔትፍሊክስ ከእትዎ ዝኽእል ስራሕ ብኸመይ ክስራሕ ይኽእል፣ እቲ ካሜራ ድሓትዎ ድዮም ገለ እሱ ጥራይ ዘይኮነ እቲ ትሕዝቶ ንዑታት ገለ ይሓተሉ እየ ብዓቕመይ በታ ናተይ ሞያ ማለት እዩ። እንታይ ሞያ ከም ዘለኒ ገለ ምስኦም እውን ኣዕሊለ ኣለኹ። ሕጂ እቲ ላይን ዝረኸብካዮ ናብ ረብሓኻ ክትቅይሮ ኣለካ መስለኒ ኣብ ህይወት። ንብሽክለታ ዘጋጣሚ ስለ ዝረኸብኩላ ኔክስት ታይም ከዓ ዓቢ ካሜራ ስኢለ ከዓ ዳታ ክረኽበሎም ገለ ማለት ኣይኮነን። ካልኦት ከዓ በዛ ኣነ ዝገበርክዋ እዚኣ ተረኺበ ካልኦት ከዓ ኢንስፓየር ክኾኑ ኣለወን ወይ ክኾኑ ኣለዎም። ህፃናት ድዮም ደለዉ ንኣሽቱ ድዮም ከዓስ እታ ከምኣ ሰነድ ሲ ኩሉ ግዜስ ኣርባሒ ምዃኑስ ርእየ ኣለኹ። ብዙሕ ግዜ ሰኒደ እንዴ እቲ ዝዓበየ ኣቺቭመንት ናይ እዚኣስ እታ ክረዲት እያ። ክረዲት እዩ ኩሉ ግዜ ዝዓበየ እሱ እዩ ታሪኽ። ፅባሕ ንጎስ ሓደ ግዜ እኮ ከምዚ ኣጋጣሚ ነይሩ ኢልና ነዕልለላ ኣጋጣሚ ክትፍጠር እያ። ብዙሕ ግዜ ኣብ ኔትፍሊክስ እንተመፅየ ሲ መበገሲ እዚኣ ኮይና ትበሃል ትኸውን ኢንሻላ። ፅቡቕ ፅቡቕ። በዚ ኣጋጣሚ ከዓ ነዚ ረኺብክዮ ዘለኺ ኣፍልጦ ወይ ምስጋና ኣነ ሓጎሰይ ይገልፀልካ፣ ሕጉሰ እንኳዕ ኣብቲ ደረጃ በፃሕኺ። ካልኦት ከዓኒ ከምኡ ደረጃ ክበፅሑ ይምነየሎም። ዝተረፈ ኣሎ ትብልዮ እንተኾንኪ ብኡ ሓሳብና ክንዓፁ። እወ እዛ ዝበልካያ መወዳእታ ካልኦት ከዓ ይምነየሎም ትብሎ ኣነ ከዓ ዝምነየሉ ሰብ ኣሎ። ጋዜጠኛ ኣማኑኤል ኣልኣዛር ዝበሃል ሰብ በቃ ንዑ ከዓ ኣነ ከምኡ ናቱ ኣቺቭመንት እየ ዝደሊ። ኦፍኮርስ እዚኣስ ንዑ ምተገበአት ወይ ካብዚኣ ትዓቢ ነይራ ትኸውን ኣነስ ንዕኡ ከማን ምሃብክዎ። ነዛ ኣጋጣሚ እውን ንክትከውን መጀመርያ ምስ ከምኡ ኢሎም ምስ ሓበሩኒ ዳይሬክትሊ ንዑ እየ እታ ዝረኸብኩ ኣቺቭመንት ሰዲደያ። ኤማ እዚኣ ሰዲዶምለይ ኣለዉ ገለ ኢልዮ። እዚ ዓቢ ነገር እዩ፣ ዓቢ ኣቺቭመንት እዩ ሊድያ፣ እንታይ ትዛረቢ ኣለኺ? ታሪኽ እዩ፣ ቀሊል ነገር ኣይኮነን። እዚኣ ከዓኒ በቃ ኣብታ ቻነልኪ ክትሰርሕላ ኣለኪ እዛ ኣቺቭመንት። ዘይርስዓኒ ሲ በዚ ኣጋጣሚ ሻምፒዮን ኤርትራ ዝሓለፈ ዓመት ዝነበረ እዚኣ ደይኮነት ቅድሚኣ ዝነበረት 2024 ቅድሚኣ እወ 23 ዓወት ኣማን ተዓወተላ እንድያ። ፅቡቅ ኣሎ ምሽ? እዚኣ ከዓ ናቱ ዝተዓወተላ እያ። በቃ ቅድሚ ምጅማራ ገለ ምድላዎት ክገብር ኣለኒ ኢለ ኣብቲ ሶሻል ሜድያ ሲ ዝኾነ ነገር ፖስት ሲ ኦይ ናይ ሊድያ እስከ ቸክ ክንገብር እንታይ ኣሎ ሓድሽ ነገር ኢልና ኢና ንርኢ ትብለኒ ሓንቲ ጓል። ኣብ ደገስ በቃ ከምዚ ኢና ንገብር ብስርዓት ኢና ንከታተለካ ገለ ኢላትኒ። ሕጂ ዝፈጥረልካ ነገር ኣሎ። ካባኻ ብዙሕ ይፅበ ተሎ ሰብ ብዓቕሙ እቲ ኣብ ፎሎው ድብለካ ደሎ ወላ ሓደ ነገር ክሬት ገይረስ ክመፅእ ኣለኒ ዝብል ሓሳብ ነይሩ። ቀቅድሚ እታ ውድድር ምጅማራ ኮሚሽን ባህልን ስፖርት ከይደ ማልያ ይልምን ኣብኡ ሃቡኒ ሞታ ናሽናል ቲም። ምክንያቱ እንታይ እዩ ናይ ኢንተርማርሼ ዶ ናይ ኤፍ ኤጁኬሽን ዶ ናይ ኣስታና ዶ ወላ ናይ ካልኦት ዶ ገይረ መፂ ኣብኡ ንሓደ ሰብ እየ ክውክል፣ ንሓደ ፕሮፌሽናል ተቐዳዳማይ እየ ክውክል። እቲ ጌም ከዓ ብዓብዩ ምርዳእ እንድዩ፣ ሻምፒዮን ኤርትራ ኢና ንብል ዘለና። ኣብቲ ሎጎ ኤርትራ እያ ክትህሉ ዘለዋ። ስለዚ that's why ናብኡ ምስ ከድኩ እሞ ብልክዕ ንተፃወትቲ እንድዩ ዝወሃብ። ከምዚ ኤክሰስ ዝተርፍ ወይ ገለስ የብልናን። ሕጅስ እንታይ ሞ ክንገብር? ኣነስ ከምዚ እየ ዝገብር ዘለኹ ገለ ኢለ ነቶም ኣብኡ ዘለዉ ኣካየድቲ ስራሕ ከምዚኣን ከምዚኣን ሓሲበ ብርዲ ኣብዎም። እሞ ሽዑ እንታይ ክትገብርዮ? በቃ ተኸዲነዮስ ክሰኣል። ተሳኢልካ ሽዑ በቃ ፖስት ክገብሮ እየ። ነቲ ሰብሲ ጌት ሬዲ፣ ሕጂ ከዓ ሻምፒዮን ኤርትራ ሲ ኣብ ኤርትራ ክካየድ እንድዩ፣ ተዳለዉ፣ ንክትከታተሉስ ተዳለዉ እየ ክብሎ። ኣሃ፣ ሽዑ ከ ተኸፍሉ እዮም? ኣው፣ ኣይከፍሉን እዮም። ናተይ ኢንተረስት እዩ። በቃ ነቲ ህዝበይስ ኣዌር ገብሮ ኣለኹ ብዛዕባ እንታይ ንጥፈታት ኣሎ ብዓዲ ሲ። ናፍቆት ኣለዎ ህዝቢ፣ ኣብ ዓዱ ዘሎ ንጥፈታት ክርኢ ይደሊ፣ ከባቢኡ ክርኢ ይደሊ፣ ብዙሕ ነገር። ሕጂ ሰኣን ዝኾነ ሓበሬታ ሲ ከይተሓልፎ እቲ ኣጋጣሚ ኣቐዲመ ቅድሚ ዝተወሰነ ኣርባዕተ መዓልቲ ገለ መለ እዩ። ሕጂስ ተሳኢለ ፖስት ክገብራ። ገሪምዎም፣ እንታይ ኣትለታ ደላ ገለ ኢሎም፣ ምርዳእ ኣብዮም እቲ ቋንቋይ። ሽዑ ሂቦምኒ፣ በል ከይተርስሕያ ክትምለስያ እታ ክዳን ከምዚኣ ገለ ኢሎምኒ። ደሓን ተጠንቂቐ ገለ ኢልና። በዚ ኣጋጣሚ ኣዝየ ከመስግኖ ዝደሊ ከዓኒ ኣማኑኤል ፀሃየ፣ ኤማ ካሜራማን፣ ኤማ ፎቶግራፈር፣ ኡፍ፣ ምስ ኤማ ዘካየድናዮ ቃልሲ ካልኣዩ ዘይብሉ። በቃ፣ እንደ ዝኸዶ ከዓ ኩሉ ሰናይ ሰዓቦ። እሱ ከዓ ከምዚኣ መደብ ሓሲበ ተልዮ፣ እንድያሞ ዘረባ የለን። ወላ ተሰነይ ከይድና ትስራሕ ተኮይና ተሰነይ ክኸይድ ድልው እዩ። ዝኾነ ፕሮፊት የብሉን። ኣነ እውን ፕሮፊት የብለኝ ካብቲ ጉዳይ። ደረቕ ስእሊ ስኢልና ግን ፖስት ኢና ክንገብር። ኣብ ዝተወሰነ እዋን ንዓመት ሙሉእ ድኸደ ኩለንተን ሃገራውያን በዓላት ይኹና፣ ወላ ስፖርታዊ ንጥፈታት ይኹን፣ ሃይማኖታዊ በዓል ይኹን፣ ሰነድ ስእሊ ጌርናስ ፖስት ብምግባርስ በቃ ሶሻል ሜድያ ዳርጋ ጸለውቲ ኮይና ነርና ብሓደ እዋን። ሕጂ ኣብቲ ግዜ እቲ ከዓ ኣብ ጎነይ ነይሩ ሽዑ ኤማ፣ ብዙሕ ስራሕ ምስኡ ሰሪሕና ኢና ብሓንሳብ። በቃ ከምዚኣ ከምዚኣ ድየ ሓሲበ ብሎ። እሞ ከደኣ፣ ኣብታ ማይ ደምነት እዛ ጽርግያ ደላ ናይ ክሮኖሜተር ኣብኣ ስለ ዝቀዳደሙ፣ ጽሩይ ጽርግያ ከዓ እሱ ኢና ክንረክብ ንኽእል። ምክንያቱ ህዝቢ ስለ ዝቀዳድመሉ እዚስ ኣይጥዕምን እዩ። ክሰኣል ከምዚኣ ኢለ ብሎ። እንድያሞ ነታ ብሽክለታ ቀጣን እያ ርኢኻ ኣለኻ ምሽ? በቃ ሓቂፈያ ብድሕሪት መኪንኡ ተጻዒና ገለ ከምኣ ኢልና ኸይድና ብኣ። እሱ ካሜራ ደረቕ ስእለኒ፣ ኣነ ከዓ ሓንሳብ ኢደይ እንዳ ክስታይ እንዳገበርኩ ገለ መለ ተሳኢለ። ሽዑ ካብ ሓደ ናይ ዞባ ማእከል ተቐዳዳማይ እየ ከማን እታ ብሽክለታ ሃበኒ፣ ከምዚኣ ኢለስ ክሰኣለላ ገለ ኢሉ፣ ጸገም የለን ወሸለ ገለ ኢሉ። ሕጂ ስለ ዝከታተሉኒ ቅድሚኡ ዝገብሮ ዘለኹ ንጥፈታት ከምዚ ወላ እሶም ኪራሲቲ ኣለዎም። ሊዱ ናይ መን ደጋፊት ኢኹም ገለ መለ ድግፍና ዲኺ ገለ መለ እዩ ዝብሉኒ ብዝኾነ ኣጋጣሚ ገለ ብዘይ ዘረባ በቃ እንኪ ወሸለ ኢሉ ዕጥቂ ገለ ጫማ ገለ ሂብኒ። ጫማ እኮ 40 እንድዩ ግዳሕን ወላ ሓደ ኣብኡ ከለኻ ትሉክ ገለ ክስታይ ገይረ ተሳኢለ። ናይ ኤማ ከዓ እታ ዝበልኩኻ እታ ናተይ ነጥበ መቐይሮ ዝነበረት መፅሓፍ እውን ሒዝያ ከይደ ክሬዲት እውን ክህቦ ይግብኦ እዩ። ንዝግብኦ ሰብ ክሬዲት ምሃብ ፅቡቕ እዩ ሓቂ ዘረባ። ንዓ እንዳንበብኩ ኣብኡ ጫፍ ፈንፃፅያ ትብል እታ መፅሓፍ ኣብኣ ተሳኢለ። ብዙሕ ሰብ ከማን ሽዑ ኣበይ እያ ትርከብ፣ ክንደይ እዩ ዋጋኣ፣ መዓስ እዩ ፅሒፍዋ ገለ መለ ኢሉ ክንደይ ሕቶታት የቕርቡለይ ነይሮም። ንዕኡ እውን ሓቲቶም ምኾኑ ኣይተወከስኩዎን እምበር ሕጂ ብዙሕ ክሳይሲ ነይርዎ። ኣጋጣሚ ፖስት ምስ ገበርክዋ ካብቶም ናይ ፌደሬሽን ኣባላት ዝነበሩ ርእይዎ። ኔክስት ታይም ኣብ ደስ ዝበለክ መፂ ክውሰድ እየ ገለ ኢሉኒ። ደሓን እንኳዕ ተረዳእትካ፣ ኣትሊስት ዕላማ እንታይ ምዃና እምበር ቀሊል ነገር ኣይኮነን ገለ ገለ ኢሉዮ። ሕጂ እቲ ዋጋ ትኸፍሎ ሲ ብሓፈሻ ክትሪኦ ከለካ ከምዚ ዝኾነ ቤነፊት የብሉን ገለ የብሉን። ካብ ስምዒት እዩ ዝብገስ፣ ካብቲ ኣብ ሃገርካ ዓቢ ነገር፣ ዓቢ እጃም ወይ ዓቢ ለውጢ ዘምፅኡ ሰባት ክትርኢ ከለካስ ንዖም ምስዓብ፣ ንዖም ክረዲት ምሃብሲ እዩ እምበር ወራ ሓንቲ ክሳይሲ ኣይነበረን ነዚ ኩሉ ስራሕ ክሰርሖ ከለኹ። በዚ ኣጋጣሚ ሕጂ ኦል ኢን ኦል ንኣማኑኤል ኣልኣዛር በቃ ዝፈትዎ ሰብ እዩ። ዝኾነ ሓበሬታ ደልየ ወይ ወላ ኢቨን ፐርሰናል ናተይ ጉዳይ ሲ እንታይ ተገበርኩ ኢለስ ምስኡ እየ ዝማኸር ገለ። ኣብዚ ከለኹ ካብቶም ካብ መጀመርያ መፂኡ ኢሉ ስኺ ዲኺ ሊድያ በረኸት ኣብ ጋዜጣ ስፖርት ትፅሕፊ ዘለኺ ገለ ኢሉ መፂኡ ተላሊኒ። ቀሊል ነገር ኣይኮነን ሽዑ ከምኡ ከመይ ዝበሉ ሌጀንድስ ከምኡ ክብሉኻ ገለ። እዚ ኣጋጣሚ ንዕኡ ከማኣ ክትመፆ ከምኡ ዓይነት ዓወት ዝረኽበሉ ኣጋጣሚ ክርከብ ንዕኡ ብፍሉይ ማለት እዩ እምበር ንብምልኦም ተስፋልደት መብራህቱ ዓቢ ኣበርክቶ ይገብር ኣሎ። ክብረኣብ ተስፋሚካኤል ኩሎም ስፖርት ኣብ ሃገርና ሲ በቃ ኣብ ዝኸድካዮ ጎደናስ፣ ቀደም ሲ ማማ እንታይ ትብለኒ ነይራ፣ ኣብ ገድሊ ከለና ሲ ኣስመራስ ብዓረብያ ፈረስ እየን ነይረን ቀደም ኣብ ግዜ መግዛእቲ። ኳዕ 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 እንዳበላ ክኸዳ ከለዋ እዘን ጸባ ገለ ዝጸዓና ዓረብያ ፈረስ ብኣይና ንዝክራ ነስመራ። ኣብ ሜዳ ኮንካስ ዋይ ገለ ኢልናስ እሱ ትመስል መጸና እዩ። ኣብዚ ሰዓት እዚ ከዓ ብድምፂ ናይ ኣማኑኤል፣ ናይ ቶፖ፣ ናይ ክብረኣብ ኣብ ጎደናታት ሓርነት ዘለዋ ቤት ሙዚቃ ንግሆ ትከይድ ከለኻ ካብዚኣ ክሳብ እቲኣ ትኸይድ ፍርቂ ዜና፣ ካብቲኣ ናብቲኣ ክትከይድ ፍርቂ ዜና እንዳሰማዕካ ኢኻ ትኸይድ። ሕጂ ዳርጋ እቲ መንእሰይሲ በቲ እሶም ዝገብርዎ ዘለዉ ኣበርክቶ ኩሉ ሰብ ኣብ ስፖርት ዓሚቕ ኣፍልጦ እንዳሃለዎ እንዳዓበየ ይኸይድ እዩ ዘሎ። ኣብ ዘለዎ ንዖም ከዓ ዓቢ ተወዳዳሪ ዝኾነ ከምዚ እንታይ ዝበሃል ኒሻን ይግብኦም እዩ እዞም ሰባት እዚኦም። ካልኦት ብዙሓት ሰባት ኣብ ከባቢ ኩሉ ግዜ ኣማኑኤል ከምዛ ዝበልኩ ኣማኑኤል ኤማ ፎቶግራፈር ሰቲ ኩሉ ዝገበሮ ኣበርክቶ ክሳብ ኣብዛ መድረክ እዚኣ ንበፅሕ ዝተጓዓዝናዮ ቀሊል ኣይነበረን። እሱ እውን ፓርት ናተይ እዩ ነይሩ። ክገርመካ ከማን እቶም ናይ ነዛ ክስታይ ክሓቱ ከለዉ ሓንቲ ደረቕ ስእሊ ናይ ቢንያም ምስ በዓልቲ ቤቱ ተጠቒሞምላ ኣለዉ። እንታይ ኢሎም ሓቶምኒ? እዚኣስ ናይ ኣማኑኤል ጸሃየ ዶ ትኸውን ኢሎምኒ። ኤማ ዝበዝሕ ግዜ ምሳይ ይሰርሕ ስለ ዘሎ ዝርእይዎስ እሱ እዩ ስኢሉ ዝኸውን ድብል ግምት ወሲዶም ማለት እዩ። ብዓብዩ እውን እታ ናይ መወዳእታ ናይ ቱር ዲ ፍራንስ ዳኣተወ ቢንያም ኣብዚ ጽምብል ተገብረሉ ዝተሰኣላ ሸር ገይርዋ ማለት እዩ። ኤማ ስኢሉስ ምስ ቢንያም ክልቲኦም ኮላቦሬት ገይሮም ሸር ምስ ገበርዋስ ዝያዳ እሱ እዩ ዝኸውን ትወዲ ስኢልዋ ዝኾን ኢሎም ሓቶምኒ። ኣጋጣሚ ግን እሱ ይነበረን እቲ ዋናኣ ኣነ እየ ኢሉ ንዑ ናቱ ክረዲት ሂቦሞ ማለት እዩ። ብሓፈሻ ሕጂ ኦል ኢን ኦል ከም ኣነ ብውልቀይ እታ ዓቕመይ እንደ ገይረ በብዓቕሙ ከዓ ብዙሕ ሰብ ገይሩ እዩ። ሜቢ እታ ክረዲት ከማ ኣብ ኩልና ኣይተመቓረትን ክትከውን ትኽእል እያ። ግን ኩሉ ግዜ ፖዚቲቭ ማይንድ ኮይንካ ሓደ ነገር ክትገብሮ ከለኻ ናቱ ሪኣክሽን ኣለዎ። በቃ ንኾነ ምንቅስቃስካሲ በቃ ጥራይ ብቕንዕና ንፅቡቕ ተመኒኻ ንፅቡቕ ሓሲብካን ጥራይ ግበሮ እምበር ዘይትሓስቦ ዘይትፅበዮ ነገራት ክትረክብ ኢኻ። እዚ ነገር እዚ ኣነ ተፀበዮ ይፈልጥኒ። ፍሉይ ነገር ኮይኑ እውን ኣይኮነን፣ ግን ሓደ መገዲ እዩ። ዝያዳ ኮኔክሽን ክፈጥር ምስ ካልኦት ክስታይ ኮይኑ እዩ። ሴርሊ ፔሌሪን ከዓኒ እቲ ናይ ኢንተርማርሽ PR ከዓ ብፍሉይ እየ ዘመስግኖ። ምክንያቱ ንሶም ኣብኣ ክፅሕፉለይ ከለዉ ንሱ እዩ ሓቢርዎም። ዝያዳ ዳታ ደልዮም ብዛዕባ ናይታ ቪድዮ ምስ ሓተትዎ እዚኣ ካብ ሊድያ በረኸት ትበሃል ሰብ እዚኣ ኣካውንታ ኢና እየ ወሲድያ ንዓ ኮንታክት ግበርዋ ኢልዎም። በቃ እቲ ናትክስ ባዕልኺ ኢኺ ክትረብሕሉ ዘለኪ ዝብል ቀሊል ኣይኮነን። ከምኡ ዓይነት ክሳይ ምሃብ ከምኣ ሳላ ዝገበረ ሽዑ ፅሒፍለይ ከዓ you do Netflix is a big company ሕጂ ወላ እቲ ዝብሉኺ መጠን ገንዘብ ድዩ ገለሲ ስኢልኪ ሸለል መለል ከይትብልዮ ክኸፍሉኺ ይኽእሉ እዮም ከምዚኦም ገለ መለ ኢሉ ሽዑ ተዛሪብኒ ገለ ማለት እዩ። ሓልዮት ምሽ ክንድኡ ኪሪያሲቲ ገይሩ ናተይ እዩ ተይሉ እሱ እንታይ ዶ ክብሎ እየ ወላ ሓንቲ ምበልኩን። ግን እቲ ክንድኡ ክብሪ ምሃብ ከዓ ንዑ ከዓ በዚ ኣጋጣሚ ማራ እየ ደመስግኖ። ንዓይ ጥራይ ዘይኮነ ብሓፈሻ ነቲ ናይ ቢንያም ዓወትሲ ከም ሓደ ኤርትራዊ ዜጋ ኮይኑስ እዩ ጸንቢልዎ ኣብኡ። ደቂ ኤረይ ሽኮሪናታት፣ ቢንያም ጅግና። እቲ ዝገርመኒ ከዓ ኤርትራ ኣብ ዓለም ጨቢጣቶ ግቡእ ክብራ ኢሉ ጽሒፉ። ትርጉሙ ከተረዲእዎ ድዩ ሰብዚ ገለ ኢለስ ማራ እየ ድግረም ክሳብ ሕጂ ግዜ። ኣማኑኤል ኣልኣዛር እታ ምስ ተዓወተ ጽሒፍዋ እንድዩ ኣብ ናቱ ከም ካፕሽን ኣብ ኢንስታግራም፣ እሱ ከዓ ካብኣ እዩ ወሲድዋ። ግን ነቲ ናትና ኣነባብራ፣ ነቲ ናትና ቫይብ፣ ነቲ ናትና ህይወት ክላበሶ ምድላዩ እውን ቀሊል ነገር ኣይኮነን። ዳርጋ ዝሓለፈ እዋንስ እንታይ ኢለ ጽሒፈሉ ነይረ? My brother from another mother ኢለ እንዲ ጽሒፈሉ። ካብ ካልእ ዝውለድ ሓውና እዩ። በዚ ኣጋጣሚ ንዑ ከዓ ክብርን ምስጋናን ይኹኖ። ንኩሉ ሰብ ኣብ ከባቢ ዘተባብዓኒ፣ በቃ በዚ ኣጋጣሚስ ቴንክ ዩ ስለቲ ኩሉ ዝገብሮ ክብሮም ይደሊ። That's it። እሞ ኣነ ወዲኤ ኣለኹ ሊድ። ኣብ ናትኪ ቻነል ሓታቲ ድየ ጸኒሐ፣ ተሓታቲ ተረድአንን። ዝኸበርኩም ተኸታተልትና፣ ምስ ሊድያ በረኸት ክነካይዶ ዝጸናሕና ዕላል ኣብዚ ዛዚምና ኣለና። ሰናይ ቅነ።